بقدامነት أبزي أقداسي أستمره إدمنا خبيركم نصاهم بسم كله رتراوت أماتاي أبدو السودان بسم إمباسن بسم هاجر إيرتران تمسكناكم يفتو بخلاء درجة محبركم إريترا أبدو السودان فوليكا محبركم إريترا أبجبان كبابيان فوليكا أبومبر ناي محبركم بصاي إنجنير أماري بناتو تبغسو نويح أوان إريتراويان أبدو السودان نغمت بزعبه هلو كنتات نهاجر مسكورنان كالي مخنياتاتن تأساسيرو كنجبر سلزي كالنا زي أبز غبابز نبر إرتراو خا حبريتا سلزدليو جلا زي تجبرو زبل دفيت سلز بزحنا زي كنتات زي كفتر تخايلو سلزي بذا قطعم زي بسم كلهم أبومبر محبركم زي إنجنير أماري كمسؤولو أفكود لي بقندو أزناي لومي أستمرو بزاي دكتور من إسي الأمين نزي حجراونتن مننتن زبل أرستي وي أستمرو مش كل زلو ساق إسرحن خلي قدياتن نزا أستمرو زي خبنا إدمة ناي إرتراويان تقماتو دو السودان بمن قد محبركم مالتي أخبيرو بممسو كمسبنو يفتو سيال أمين من السيو كمستري وزلهم كابتم نايت صباح مرحة هاجر كونو تسفات تنبير لهم زقسقسو ويندما أمام ذركوب مرسيات حدي أبال ما أكلاي بيت صحفت حزباو جنبار بفتحهم ديمقراسيين وين أبال ما أكلاي بيت صحفت هقدفي سلازي بصاي الأمين بصاي الأمين لومي نزي أستمروزي كهبنايو بصمنا نمكتل حلافنا تعلنا مدرخ بصاي الأمين نبغي سلام كم يعرفيتكم انكو عقص نقص راينا أزلوا من نزاربوا الأستي بزيكاتي زيجنتاوي قديتنا مقانو نعي مويا والأستونيو كم تمهراي بلوتيكا وصنا فلتاتن بحافشا كم المحبرة وصنا فلتات ذات النعسب أبو دايما النتن هاجراو النتن يوتناتي سبيشاليزيشن سلازي كاونا وخا إيتراويان سوزخونا أبو داي إيتراو من الناس النزارب بوزح كورنعات ريخاس أقدر سنة زلوا رستخوين الأخبرمو بزعبا من الناس نحن زرارب بزبوتو خلو أزرستيك عدالية حزي يخمت خلوه زنبراني سمعيت الحج خلات متأكد كون قصكم كم زجيرة بس راحو زلنا ببين مخانق نبركم فتو تمتخابكم زيادة فنان وسيخ اللي كم زلوا نجيرة جمر أبزي لي لو مرستنا زن أبزي مع زمن زلنا نبتاتنا علينا خنزرارب مجمريات خلص حسابه وضحربايته خذينا شعور مس ناي كلاسنات مبرو مخاط أكاديميك أفتي ناي مرا وعلم تاج مثل أتحزاي صني حوار رينا شعور أفتي كندي نبي سخاني تاريخاوي بحلاون بوليتيكاون لبونا ناي تراو مننت أبز تقدرت بنتاي تلبونا ناي تمننت بنتاي
سمع دلو صبو كاو إترا بزخونة تلو كالسز بإترا تعويتو كم لولاويت حجرات تقلقلة تلو وان هاجراون زباون بلوجيكان تايم السنين زمنات بخن رينا بتحريو خا بفلاي بسحجوان جنين نريو زلنا تتصابقوا ويمتقعد عن زاري إترا ومنات العيدنا خنزارة بينا أمودوتو أخن دمدمينا أجي لازم نبتزعبانا خملس في كل حسابه كل حسابه وحربايت أنا يتحجر نبلو أمر انتاي كونسبت حجر انتاي تحجراونه نبلو انتاي كثير يختلف لها كل حساب درجة انتاي أبي زمن إلنا أنت جمرنا يحيش أجي هم المبالغة زيهم كل حساب دو سن حساب دو غلط بعلو فلان زي كونو نعون نقولاتو تبروه طيب كل حساب كانوا كل الناس طيب أب مرمراو صراح هذا قيمة كاب حبريتها استلع على قيمتنا كل حساب قالوا ولا حنتي عملت باسكت بول ماي قوماتات سبات سبورت يمتلكا هذا خلص حساب هذا ثيوري مالتي إذا مالت جين حصرتي فوتو باسكت بول يتصاوتوا مالت يكون كلهم واحدين باسكت بول يتصاوتوا مالت يكون أجي كل حساب كنا بالكلنا أب كاب حبريتها استلع على قمتي من حسابات مقانات هيسكا توصلوا قمتي ثيوري نبلو مالت أجي بخمسة عينات كفتات وكاب حساب استلع على مهراوي وفليتاوي قمت حجرا حجراونة مخمير إلكا مستلعن بحافشو أب محبراو سفتات نزولو أمرات حدا تدمر حدا أيضاً تمارسس حدا تدمر حدا خلي زكتي ببينهم سبات ببينهم كونتكست ببينهم كنتات تفتفر على مستخدم بتاريخه ومخنيا وهو كله كنتات بنفسه محبراو يسمى سبات كأني ذاك سبات زمزمنا سيزمنا زمزمنا ذاك سبات كأني أب مقام فورنا أتلاقي زي تخل حتى ما سوزن هو يكون بحافشو أبزز صنعوا نزل وش صنعوا لما نعمل تنتين سوزفوتنو معاشي هاجر زبال حساب ذاك سبات أمزيو أبي تجميو سلام ده أبقى اليوم حبرة سبات حد هاجر يقولوا أتخلى يقولوا زول حدين زول نزغاني بزح توسع حدود من العالم وهلاوي حدود تاريخه ناي بلوتيكا حطو خالو يسات كله من رأي ناب حدا ملسي حدا مدن تمسحو مالتي نسمع مع لنا ينامش زبو دمسي سمع لنا لازم مسح حطات بملعال ناي يفتفل عليه حبت سمات بمرأي ناي إذا حاجة زبهات ناي حاجة راوس بعيد فتر أبي خمجي بنا تفتو إذا سمعت زي ناي منات ناي حاجة راوس منات سمعت مستفترة وخمي يزمع بل زبل حطات بملعال يوم ناتي كل ساعة حساباوي ملفتات زوبنا مالت أتي كساب حجي صنحة كل ساعة حساباوي مبلتي حاجراونتي عب وزوم بسرعة كل ساعة حساباوي جينا خفيك الرأي يقولوا مالت مجمرة أتنتهو كل ساعة حساباوي كامزي أفسور بيزلنا أتنتي حاجر زبال حساب كابتن تتكلم تدي صنحة ودسكر زفتر زنبر حساب محبراوي انسساس وزخون ودسر سترا بيت كبيلة عدي وضوب عدي أكبابين نبلة زنعبل كابتن تدي صنحة زي كل حساب زي موكشي تايو كم بعد البايبل بموسم قدسان مصحفتي بمرأي قدس مصحف واحد تنفى حجر خمزي حزب خمزي زبل بمبال ناو تمجيسو كابتن تدسان حسابي
ንሃገርን ሃገራውነትን ክወፅእ ከምኡ ክገብሩ ከለዉ ናይ ሕብረተሰብ ተመክሮ ሲሎም ክብሉ ከለና ከዓኒ ናይ ኤውሮጳ ተመክሮ ኣብ ፈረንሳ ከመይ ኢሉ ሃገራውነት ማዕቢሉ እዚ ሃገረ ፈረንሳ ንብሎ እንታይ ታሪክ ሕልፊ ሃገራዊ መንነት ዘትዩ ይርኢ ጀርመን ርኢ ናቶም ካልኦት ከዓ ንኸም እንዳበል ኣብ ኤውሮጳዊ ተመክሮ ተመርኪሱ ይኸይድ ማለት እዩ ድሕሪኡ ዝመፁ ክልሲ ሓሳባት እዚ ሃገር ዝበሃል ሃገራውነት ዝበሃል ዝፀንሐ ኣይኮነን ኢሎም ይእርምዎን ኣብ ብዙሕ ካብቲ እዚ ክልሲ ሓሳብ ዝዘልዕሎ ክርክር ከረትዕዎን ፀኒሖም ማለት ይኹን ዳ እምበር ከም ሓደ ኣገልግሎቱ ዝወፀ ወይ ከዓ ካብ ክርክር ዝወፀ ካብ ፃውታ ዝወፀ ክልሲ ሓሳብ እውን ኣይኮነን ራይዞታ ዳ እምበር ጌና ንሃገራዊ መንነት በዚ መልክዕ እዚ ዝርኡ ነዚ ርእሲ ዘፅንዑ ኩራቱን ኣለዉ ማለት እዩ እቲ ድሒሩ ዝመፅእ ዘመናዊ ክልሲ ሓሳብ እዚ እውን ንፍታ ሱሙያ ትኸይድ ታሕዛ ሃገርን ሃገራውነትን ዘመናውነት ዝመፅእ እዚ ኢንዱስትርያዊ ሰውራ ንብሎ ምስ መፅአ ምኽታም ምስ መፅአ ኡርባናይዜሽን እዚ ናይ ሰማላዊ ፍልስፍና ምስ መፅአ ዝመፅእ ሓሳብ ምስ ዕዳጋ እዩ ከዓ ዝተሓሓዝ ኢሉ እዩ ዝምውት ናይ ህዝቢ እዩ ናይ ክፋል ናይ ዓለም ኣፅኒዕ እዩ ከምኡ ኮይና ከዓ እዚ እውን እንታይ እዩ ናይ ኤውሮጳ ኣብዛ ክልሲ ሓሳብ እዚኣ ዝያዳ ዝፍለጥ ቤኔዲክት ኣንደርሰን እዩ እሱ ከዓ እንታይ ኢሉ ሃገር ሓደ ኢማጂንድ ኮሚኒቲ እዩ ኢማጂንድ ኮሚኒቲ ክብል ከሎ ኣብ ሓሳባዊ ቅጀላዊ ኣእምሮኻ ተሳኢልካ ዝህልወካ መንነት እዩ ኣብዚኣ ኣዳራሽ ተኣኪብና ዘለና ሰባት ሕጂ ንሕብረት ግና ብእምሮና እንታይ ኣሎ እንታይና ኢማጂን ንገብር ኩላህና ናይ ሓደ መንነት ህዝቢ ኢና ኢማጂን ኣብዚኣ ኮይና ኤርትራውያን ኢልና ክንሓስብ ከለና ኣብ መላእ ዓለም ዘለዎ ኤርትራውያን ይቕጀሉና ወይ ከዓ ብሓሳብ ኣብኡ ደቂ ሃገርና ኣለዉ ዜጋታትና ከማና እዮም ካባና እዮም ካብኦም ኢና ኢልና ንሓስብ ሕጂ ነዛ እቲ ቅጀላዊ ኮም ወይ ከዓ ሓሳባዊ ኮም ዝብል ክልሲ ሓሳብ ዘምፅአ ቤኔዲክት ኣንደርሰን ካብቶም ኣብዚ ዘመናዊ ክልሲ ሓሳብ ናይ ኣገላልፃ ሃገርን ሃገራውነትን ዝያዳ ደሚቁ ዝረአ ወይ ከዓ ብዙሓት ቀሊሉ ዝኽተልዎ ምሁር ናይ ዝዓውዱ ኮይኑ ንኽቦ ማለት እዩ እዚ ንባዕሉ ካልእ ኣብ ውሽጡ ካልእ ኣገላልፃታት ውሽጢ ሞደርኒስት ናይ ማርክሳዊ ተሓሳስባ ዘለዎ ናይ ማሕበረሰባዊ ኣገላልፃ ንፁህ ሊበራል ኣብ ኮምፒቲሽን ኣብ ርእሰማንነት ተመርኪሱ ትዛረብ ኣገላልፃ ኣሎ ብሓፈሽኡ ግን ሞደርን ሃገር ዝበሃል ሓሳብ ምስ ርእሰማንነት ንፁህ ምስ ኢንዱስትሪያላይዜሽን ንፁህ ምስ ማርኬት ንፁህ መፅኡ እዩ ዝብል ዝያዳ ነዚኣ ክንስኸታ እንታይ እዩ ዝብል ኣብቲ ፈለማ መፅሓፍ ቅዱስ ኣብ ኤውሮጳ ኢና ንዛረብ ዘለና ምክንያቱ ኤውሮጳዊ ተመክሮ እዩ እቲ ሳቶም ታሪክ ኤውሮጳ እዮም ከመንከስ ዝወስዱ ብላቲን ዝፀሓፍ ኣብ ዝነበረሉ እዋን ካቶሊክ ቸርች ልዕሊ እቲ ንጉስ ኣብ ዝነበረሉ እዋን እቲ ኤውሮጳ ከዓኒ ኣብ ውሽጢ ውሕዳት ኢምፓየርስ ሮማን ኢምፓየርስ ቢዛንቲየም ሽዑኻ ዝበዓል ናይ ሓበስ መንግስቲ ኣውስትሪያን ኢምፓየር ኣብ ዝነበረሉ ዝነጀፍቲ ኢምፓራጦርያታት ኣብ ዝነበራሉ ዘለዎም ጀርመኒ ፈረንሳይ ሽዌደን ኢጣልያ ሓንቲ ዝርዝረን ሃገራት ኣይነበራን ሕጂ እንታይ እዩ ዝብል እሱ ኣብዚ ዘመናዊ ክልሲ ሓሳብ ተመርኪሶም መንነት ዝገልፁ ሰባት እንታይ እዮም ዝብሉ ዘለዉ ካብታ ላቲን ምስ ምምፃእ ናይ ሕትመት ቴክኖሎጂ ምስ መፀ እንታይ እዩ ኣጋጢሙ ኣብ ክንዲ ብላቲን ጥራይ ዝኸውን ብካልእ ቋንቋታት ተርጊሙ ክሕተም ጀሚሩ መፅሓፍ ቅዱስ ሕጂ ካብዛ ኣቢልካ ኣብ ክንዲ ብላቲን ጥራይ ዝኸውን ብካልእ ቋንቋታት ተተርጊሙ ኣብ
حتيمكا بلاتين مو لاتين نبب تراي مخاسو استمحر قتلا سلطان زلو ويكا تبت خسيانات تسبخ كلارجي تراي هاجي مس حكمة انتاي جيرو يتعداك زغبب بلاتين امبيوز عدك سا ناب ቋንቋ ጣሊያን ናብ ካለ ትርጉሙ ሞ ሕብረተሰባት በቋንቋም ሓፍዙ ገዝኦሞ የሙ ከይዱ ጋዜጣታት በቋንቋ ካት ተርጉመ ንኸዳ ሕጂዚ እቲ በቋንቋ ሓደ ኮሚ ዘብል ስምዒት ፈጢሩ እዩ ለካ ኪንዮ ላቲን ንሕናቶም ጀርመን በቋንቋ ጀርመን ጋዜጣና ሓበሬታና ብዛዕባ ሕብረተሰብና ዘሎ ሕቶታት ዜናታት ክርክራት ቁጠባና ገና ንፈልጥ ብዛዕባ ዝፈጠረና ኣምላኽካ ቋንቋና ንፈልጥ ስለዚ እዚ ናይ ሕትመት ኢንዱስትሪ ዝምዝርግሉ እሞ ከዓ ዕዳጋ ናይ ሓደ ቋንቋ ይዘቕልብሞ ናብ ካልእ ቋንቋ ተርጊምካ ናይ ምኻር ኣብቲ በበይኑ ሃገራዊ ስምዒታት ወይ መንነታት ኣብ ምፍጣር ኣበርክቶ ነይርዎ ይብል ማለት እዩ እዚኣ ሓንቲ ኩርናዕ ናይቲ ናይ ዕዳጋ ኣብ ቋንቋን ብሕትመት መፅሓፍቲ ክትሪኦ ከለኻ ሕጂ እዚ እታ ቀንዲ ነጥቢ مودرن هاجرن هاجراونتن حدش توري هر industrialization is market مسكال زمتي زبل موجود على مالت زي وجلز ويز أكان كركر اتسالساي بهيرة حلاقتاون بهيراون حلاقتاون حلاقت مزلناهم أرماغ نوصل تقريبا زيوم تايم زبلو نو بزيك عداقة بزيك تناي قوانقوا بحساب ناي منبار ناي مختامن أب حبرة سبعة سي قالو ناي زرع حطب بزرقي نحن حدا بهيرنا نحن حدا قبيلائنا زبل ليش تاي زرع حطب لامو بتحدا وقان كأرمتات هالو نابنت كم جيقنو أم زفلتوا وي كم نخلاتهم زفرية بحقو زفلتوا ወይ ከም ዳያቲ ከም ጣዖት ዝኣምኑ ዝነበሩ ዝጨምሮም ነገር ስለ ሕጂ ኣብ ዙርያ ዝሓደ ምልክት እዚ ምስቲ ናይ ዘርኡ ሕቶ ሓዋዊስካ ዝመፅእ እዩ እዚ ናይዚ ክልሲ ሓሳብ እዚ እንታይ ኣላቶ ኣብ ሞንጎ ኣጠንታዊ እዩ ናይ ጥንቲ እዩ ከይብል እዞም ሕላጋታት እዚኣቶ ምሄሮ ዝርአ ዘሎ ከም ኣያኻ ከም ባሓጉኻ ከም ጅግናኻ እትሪኦ ፊገር ወይ ካራክተር ድሕሩ ክፍጠር ክእል እዩ ስለዚ ናይ ጥንቲ ጥራይ ኣይኮነ ዝብለና ኣሎ ማለት እዩ በቲ ሓደ ከዓ ናይ ዘርኡ ሕቶ ኣሎ ካብ ወለዶ ዝፀንሐ እዩ ኣብ መንጎኦም ዓይነት እዩ ዘሎ ክልሲ ሓሳብ እዚ መጎቱ ድኽም ዝበለ እዩ ክንድቲ ናይቲ ሞደርኒስት ሓይሊ የብሉን እቲ ዝያዳ ኣብ ዙርያ ኣካዳምያን ምሁራዊ ክርክራትን ቦታ ዝረኸበ እቲ ናይ ኢማጂንድ ኮሚኒቲ ዝኮነዮ ናይ ሞደርኒስት ተስፋ እዩ ካብኡ ድሕሪ መግዝእታዊ ቅልሲ ሓሳብ ከዓ መፅኡ እዚኦም ከዓ እንታይ ኢሎም እዚ ኩሉ ትብሉና ዘለኹም እዚ ኩሉ ፍልጠት ኢልኩም ክትነግሩና ዝፀናሓኹም እቲ ኩልነት እዚ እዩ እቲ ሓቂ እዚ ኢልኩም ክትነግሩና ዝፀናሓኹም ሲ ኣብ ናይ ኤውሮጳ ተመክሮ ጥራይ ኢኹም እቲ ካልእ ህዝቢ ኸ እቲ ካልእ ክፋል ዓለም ከ ትሕቲ ግዛኣት ዝፀንሐ ኸ እንታይ ኢኹም ትብሉና ዘለኹም እቲ ኢንዱስትሪላይዜሽን ዶ ማርኬት ዶ ሕትመት ናይ ባይብል ዶ ገለ ዝብልኩሞ ዘይርከበሉ ሕብረተሰባት ከመልመድ የብሉ ኢሉ ንኩላቶም ቶም ኣቃዲምና ክሪኦም ዝፀናሕና ክልሲ ሓሳባት ኣብ መንጎ ትሕቶ እዩ ኣራሚ ሓሳብ ዘምፅእ እዩ ማለት እዩ ድሕሪ መግዛእታዊ ሓሳብ ሕጂ ኣብ ብሄር ኣብ ቋንቋ ኣብ ሃይማኖት ዝመስሉ እዞም ፕራይሞርዲያል ንብሎም መንነታት ተመርኪስካ እዩ ሃገርን ሃገራውነትን ዝምዕብል ኢልካ ትሓስብ እንትኾንካ ኣዝያ ፀባብ ምዃን ናይ ኣዝዩ ውሑድ ሕብረተሰባት ተመክሮ ጥራይካ ትዛረብ ዘለኻ ናይቲ ዝበዝሐ ህዝቢ ዓለም ተመክሮ ቦታ ይሃብካ እዩ ኢሉ እዩ ዝዝውጉት ማለት እዩ ካብዚ ከዓ እንታይ ኢና ንርዳእ ናይ ፈረንሳይ ናይ ጀርመን ተመክሮ ጥራይ ኢልካ ትዛረብ እንትኾንካስ
ኣብ ኣሜሪካ ቁምቱ ምክራይ ለና ኣሜሪካ መጽታው ተመክሮ ይዘሉ ግዛት ዓድ እንግሊዝ ዝገዛ ዘሎ ሃገር ወይ ሰብ ኣሜሪካ ሃገር የለን ይፍቱና እዩ ዝፍቱን ዘሎ ከምቱ ኣሜሪካ ዝተራእየ ተመክሮ ከዓ ናይ ደቡብ ኣሜሪካ ካብኡ ዝተፈልየ ካልእ ተመክሮ ኣብ ኮርያ ዝተፈልየ ኣብ ኣፍሪካ ካብኡ ዝተፈልየ ኩላተን ግን ሃገራት ስለዚ እዚ ድሕሪ መግዝእታዊ ክልሲ ሓሳብ ንብሎ ንሶም ቀዲምና ክሪኦም ፀናሕና ጉድለታቶም ብምርኣይ ኣራማ ሓሳባት ብምምፃእ ተወሳኺ ራብዓይ ክልሲ ሓሳብ ኣብ ምግላፅ ሃገርን ቀራውነትን ኮይኑ ንረኽቦ ማለት እዩ ንረዳዳ ኣለና ኢና ምሽ ኩሉ ከምዚ ኢሉ ትይርን ክልሲ ሓሳብን ጥራይ ክኸውን እንዳቐረብና ናብ ጉዳይና እንዳኸድና ንከይድ ካብዚ ሕጂ እንታይ ኢና ንዕዘብ ናይዚ ቀዲምና ክንስምዖ እንታይ ኢና ንወስድ ካብዚ እንተኢልና ክልሲ ሓሳባት ንውሁብ ኩንነት እዮም ዝገልፁ እታ ዝበለየ ንዋሕቲ ኩዕሶ ባስኬትቦል ፃወት ኩዕሶ ሰኪዔት ከምኡ ምስ ረኣኻ ነካዚኣ ናይቶም ንዋሕቲ ኣብ ኒው ተሰቂሉ ዘሎ ስኪዔት ዝገልፅ ነቲ ኩንነት እዩ ዝገልፅ ኖ ንሓደ ውሁብ ኩንነት ናብ ክልሲ ሓሳብ ጉዕፁፅ እየ ኣይኮንካን ዝብል ተመራመርቲ ነዚ ዓውዲ እዚ ዝኾነ ካልእ ዓውዲ ዘፅንዑ ሰባት ንኩንነት ኣፅኒዖም እዮም ክልሲ ሓሳባት ዘማዕብሉ እምበር ክልሲ ሓሳባት ከም ፀሓይ ከም ወርሒ ኣብኡ ስለ ዝፀንሑ እቲ ኩንነት ኣይኮንካን በቲ መስኮት ወይ በቲ ፌስራ ክትሕልፎ ትቃለስ ስለዚ እዚ ሎሚ ብዛዕባ ጌርና ዝበልዑናን ክንዛረበሉ መሪፅና ዘለና ጉዳይ ሃገራዊ መንነት ኤርትራ ብፍላይ ኣብ ዘንዲ ሒረን ኣብ ዝቐረባ ዓመታት ብዙሕ ክለዓል ዝፅበ ጉዳይ ኮይኑ ርእስቶ ኮይኑ እንታይ እዮም ዝብሉ ዘሎ እንታይ ኢና ንዕዘብ ዘለና ሎሚ ኤርትራ ብቃልሱ ህዝቢ ኤርትራስ ብቃልሱ ንዓለም ኣነ ኤርትራዊ እዩ ዋጋ ከፊሉ ልኡላዊ ሃገርን መንግስትን ባንዴራን ሰራዊትን ዘለዎ እዩ ነዚ ኩንነት እዚ ተረዲእና ዲና ክልሲ ሓሳብ ክንደልየሉ ዘለና ወይስ ነዚ ኩንነትና ነዛ ንዓይን ዓኹም ከም ኤርትራውያን ኣኪባትና ዘላ ነገር ናብ ካብዚኦም ክትቁርሱ ፀንሑ ክልሲ ሓሳብ ግድን ብርእሳ ዲዕተን እያ ነገራት ዘይተሓምና እያ ክንብል ዘለና እቲ ትዕዝብቲ እንታይ እዩ እንተደኣ ንውሁብ ጭቡጥ ኩሉ ማሕበረ ፖለቲካውን ቁጠባውን ኩነት ኣፅኒዕኻ ክልሲ ሓሳቡ ክዝውዳእ ዘይፈቲንካ ወይ ትህክት እዩ ክትፈልጥ ኣይደልን ኢኻ ክትፅዕር ኣይደልን ኢኻ ብዛዕባ ኤርትራውነት ብዛዕባ ህዝቢ ኤርትራ ገዲስካ ክስራሕ ኣይደልን ኢኻ ወይ እንታይ ኣላ ንእሽተይ ተንኮል ኣላታ ማለት ካብዚአን ኣይትወፅእ ንረዳዳ ኣለና ካብዚ ሃገራዊ ቃልስና ኣብ ምሁራዊ ክርክር እንታይ ክመስል ፀኒሑ እዞም ኩሎም ክብሎ ፀናሕና ናይ ክልሲ ሓሳብ ናይ ኣብ ምሁራዊ ዓንኬላት ዘለዉ ኣገላልፃ ኢና ክብል ፀኒሕና ብቐጥታ ናትና ንኤርትራ ሃገራዊ ቃልሲ ከመይ ክረአ ፀኒሑ ኣብ ፅሑፋት ኣብ ምርምራት ዝብል ከዓኒ ስዒብና ንሪኦ ኸውን ማለት እዩ ኤርትራ ከም ኩለን ዝተገዝኣ ሃገራት ህዝቢ ኤርትራ ተገዝኡ እዩ መግዛእታ ኣብ ዘብቅዓሉ ዝነበረ እዋን እዋን ናፅነት ተባሂሉ ከም ታሪክ ኣብ ዝወፃሉ እዋን ኣባና መፂዑ ዓለም ሽዑ እንታይ ኢሎም ኣትላንቲክ ቸርችል መፅዑ በዓል ቸርችል በዓል ትሩማን ኩሎም ኣብ ትሕቲ መግዛእቲ ዝፀንሑ ኣሕዛብ መሰረተ ውሳነ ኣለዎም ዝመርፅዎ ሃገራት ፈጊም ሰጎሪን እዮም ከም ተሰማሚዖም ኣትላንቲክ ቸርችል ዲክለር ገይሮም ኣብ ኤርትራ በፂሖም ግን እንታይ ኮይኑ ካልእ ታሪክ ሽዑ ከም ኤርትራ ብጥልያን ዝግዛእ ዝነበራ ሶማልያን ሊብያን ነይሩ ኣብ ኤርትራ ኣክንዲ ከምቲ ኩሉ ካልእ ጉዙእ ህዝቢ ኤርትራ እንታይ እዩ ዝደሊ እንታይ እዩ ዝሓስብ ካብ ዝኾኑ ትሕቶ ግዳይ ናይ ኣህጉራዊ ፖለቲካ ኮይኑ ናይቲ እዋን ሓያላን ብፍላይ እንግሊዝን ኣሜሪካን ምስ ሃፀይ ሃይለስላሴ ምስምማዕ ሃይለስላሴ ሓደ ሓዱሽ ኣርእስቲ ኮይኑ
ኤርትራ አካልና ያኔራ ኤርትራ ዝበሃል ስመሬትና ኢትዮጵያ እዩ ነዝናት ዝምድስ ገዛው ዝነበረ እሞ እዞም ሕዋትኩም ፃዓዱ ጥልያ መፅኦም ብሓይሊ እዮም ናተይ ንሕና ንኣክል ሃገር ከዓ ዘይወደብ ክኸውን ኣይንኽእል ዝብል ሞጎታ ምፅኡ ንጉዳይ ኤርትራ ኣክንዲ ጉዳይ ህዝቢ ኤርትራ ዝኸውን ጉዳይ ንግስነት ሃይለ ስላሰን ዝምድንኡ ንሶም ናይ ጥዋን ሓያላት ሃገራት ዝኸውን ገይርዎ ማለት እዩ እዚ ኩላትና ንፈልጦ ታሪክ እዩ ሓድሽ ነገር ኣይኮነ ዘለኹ ሕጂ ኣብቲ ዋንቲ ሃይለ ስላሴ ዝምድንኡ ምስ ኣሜሪካ ምስ ብሪጣንያ እንታይ መስል ነይሩ ገለ ናብ ዝርዝራት ጌና ንኸውን ኣብ ኮርያ ዝነበሮም ኣበርክቶ ኣብ ኮንጎ ዝነበሮም ኣበርክቶ ከምዛ ሕጂ ሳብ ቀረባ እዋን ዝነበረት ኣብ ኢትዮጵያ ዝነበሩ ፖለቲካዊ ኩነታት ኣገልገልቲ ናይቲ ኣህጉራዊ ዓብላሊ ሓይሊ እናኾኑ ፀኒሖም ከም ጉንዖ ናይቲ ኣገልግሎቶም ከዓኒ ዊንታን ድሌትን ህዝቢ ኤርትራ ጉልምት ዘየተወ ዝጉምቲ ተወሲዱ ናብ ፌደሬሽን ናብ ኣኔክሴሽን ናብ ቦታን ከይድና ማለት እዩ እዚ ዝርዝራት እዚ ዓሪና ንፈልጦ ስለዝኾነ ብዙሕና ውሽጢ ምትራዊ የለና ህዝቢ ኤርትራ ግን ኣብቲ እዋን እንታይ ገይሩ ሓራይ ንስኻትኩም ትርእይዎ እዩ ንሕና ግን መን ምዃንና መን ክንከውን ንደሊ እታ ዘላትና ኣማራፂ ብቅላስ ለምና ከፊልና ተቃሊስና ከምዝወሰደ ግዜ ይወስደልና መን ምዃንና ንምፍላጥ ሃገራዊ ክብረትና መንነትና ንምዕቃብ ምስቲ ሓደ ምስቲ ካልእ ምዝራብ ዘይኮነ ስሪኻ ዓጢቕካ ምውፋር እያ ኢሉ እቲ ኩላትና ንዝክሮ ታሪክና ጋጢሙ ብቃልሲ ናብ ሃገራውና ዘመፅና ማለት እዩ ሕጂ ብቲ እዋንቲ ጉዳይ ኤርትራ ዝበሃል መፅኡ እንታይ ጉዳይ ኤርትራ ወል ግዝእቲ ሃገር እንተኾይና ግዝኣታት ናፅነተን ወስዳ ኣለዋ ሞስ እንታይ ናፅነቶም ይወስዱ ኖ ኣካል ናይቲ ሓደ ካልእ ኤንሽንት ኢምፓየር እዮም ነይሮም ሓደ ጥንታዊ ንግስነት ነይሩ ሞ ኣካል ናቱ እዮም ከምኡ ይኮነን ስለዚ ሕቶ ኤርትራ ዝበሃል ሕቶ መፅኡ ነቲ ሓያላት መልሲ ክባሉ ፖለቲካዊ ስራሕ ኣሎ እቶም ኣብ ፖለቲካል ሳይንስ ኣብ ታሪክ ኣብ ማሕበራዊ ስነ ፍልጠት ዝፅንዑ ሰባት ከዓኒ ንጉዳይ ኤርትራ ጉዳይ ገይሮም ዝፅሕፍሉ ነይሮም ማለት እዩ ሕጂ እቲ ኣብ ታሪክና ብዛዕባ ሃገርና ዝተፃሕፈ ፅሑፍ ኣብዚኦም ጉጅለታት እዚኦም ክሪኦም ንኽእል ሓደ መግዝእታዊ ዕላማ ፅሑፍ ኣሎ ካልኣይ ከዓኒ እቲ ኩላትና ዓሪና ንፈልጦ ናይ ዓባይ ኢትዮጵያ ዘንፅዋያ ሎሚ እኳ ባዕሉ ታሪክ መልሲ ዝኮኑ ዘሎ ንክንመፅእ ኣሎ እቲ ሳልሳይ ከዓኒ ኣብ ኤርትራዊ ሃገራዊ መንነት ዝኣምን ኤርትራዊ ሞጎታ ኣብዚ ናይ መግዛእታዊ ፅሑፋት እንታይ ኢና ንርኢ ስለምንታይ ነዚኦም ብሓደ ንኸሎም ኣለና ሎሚ ብዛዕባ መንነት ክዝረብ ከሎ ሞክስ እዩ ሰብ ነዚ ተመሊሱ እዚ ፅሑፍ እዚ ቢቢ ዝዛረብ ዝፅሕፍ ስለዚ እንታይ ኢና ነንብብ ዘለና ንምፍላጥ ዝኣክል ወይ ከዓ መን እዩ መወከሲ ኢና ዝኾኑ ዘሎ ንምፍላጥ ዝኣክል ነዚኦም ንዕሎም ኣብዚ እቲ መግዛእታዊ ዕላማ ዝነበሮ ፅሑፍ እንታይ እዩ ዝገብር መፅእ ንሓደ ንኣብነት ናብ ኒውዌር ዘለዎ ናይ ደቡብ ሱዳን ኣከባቢ ሓደ መሓዳሪ ብሪጣንያዊ እንትመፅኡ እንታይ ዝገብር ምስኡ ሓደ ኤንትሮፖሎጂስት ሓደ ክኢላ እዩ ዝመፅእ እንታይ እዮም ዝገብሩ የፅንዕዎም እንታይ እዮም ዝገብሩ እንታይ እዮም ዝገብሩ ብኸመይ እዮም ዝመሓደሩ ሽማሙንቶም ከመይ እዮም ዎርዮርስ ድዮም ተዋጋኢ ሕብረተሰብ ድዩ ዴሞክራቲክ ድዩ ብስምምዕ ድዩ ዝናበር የፅንዑ ኣፅኒዖም በቲ ሓደ እንታይ እዮም ዛንታታት ወስዱ ነቲ ኣብ ኢሮጳ ዘሎ ኣንባቢ ዛንታታት ወስዱ ጥቓ ሓርማ እዚኻ ተሓድር ዘራፍ በይዒ ሓደ እስካ ከለኻ ካብቲ ገረብ ትመልሻ ኣህንጣይ ዛንታታት ይፅሑፉ በቲ ካልእ ከዓኒ ነቲ መግዝእታዊ ዕላማ ዝኸውን ነቲ ዘመሓድር ኮሎኒያል ኣድሚኒስትሬተር እንታይ እዮም ዝገብሩ ሓበሬታ ኣብኡ እዚኣቶም ብሽማሙንቲ እዮም ዝነብሩ ነቲ ሽማሙንቲ ተኣሚንካዮ ኩሎም ክስዕቡኻ እዮም ኖ እዚኣቶም ኣብ ከምዚኦም ዝኣምሩ ከምዚ እዮም የፅንዑኻ ሽዑ ዕላማ ናይቲ ናይ ምግዛእ ስርሖም የቃልሉ ማለት እዩ ኣብ ውሽጦም ጉሁድ ዝኾነ እውጅ ናይ ፖለቲካዊ መልእኽቲ ዘይነበሮም ተመራመርቲ ወይ ፀሓፍቲ ኣብ ግዜ መግዛእቲ ኣይነበሩን ክንብል ኣይንኽእል ኢና ኩሎም ፖለቲካዊ ተልእኮ ነይርዎም ወይ ምስቲ ኮሎኒያል ጋቨርንመንት ነቲ መግዛእታዊ መንግስቲ ኣገልገልቲ እዮም ክንብል ኣይንኽእል ኢና ግን እንታይ ኣልዋ ኩላቶም ሓንቲ ነገር ኣለ ኣስተናዓቂ እዩ ዝፅሑፍ ኣስተናዓቂ ኣብዚ መግዛእታዊ ፅሑፋት
ዝሪኦ እንታይ ከም ጥሪት እዩ ዝሪኦ ነቲ ህዝቢ ከምዚ ሓድሽ ጉይላ ዘሎ ተኣኪቦም ዘሎ ከይዱ ሓደ አንትሮፖሎጂስት ካሜራ ኣቐሚ ተዛፅንዖም ከምኡ ዓይነት እዮም ብዛዕባ እቲ ህዝቢ ዝዛረቡ ልቦና ዘለዎ ሕጊ ዘለዎ ስርዓት ዘለዎ ኣገባብ መውስብኡ ዝፈልጥ መሬቱ ዘመሓድር ስልጣኑ ዘመሓድር ገይሮም ኣይገልፅዎም ኣዝዩ ኣስተማዓቂ እዩ ስለዚ መግዝእታዊ ፖለቲካዊ ተልእኮ ይሃልዎም ኣይሃልዎም እዚ መግዝእታዊ ፅሑፋት ኣስተማዓቅን ካልእ ተልእኮ ዝነበሮም ኮይኑ ንረኽቦ ማለት እዩ ኣባና እውን ከም ዝተገዝአ ታሪክ መግዛእቲ ዘለዎ ህዝቢ መጠን ብዙሓት ብዛዕባና ዝፀሓፉ ኣለዉ ኩሎም እኳ ዘርዚርና እንተዘይወዳእናዮም ከም ኢኖ ሊትማን ብዛዕባ ሕብረተሰብ ትግራይ ቋንቋ ትግራይ ዝዛረብ ሕብረተሰብ ምስላታቱ ኣፈዛንታታቱን ስነ ቋንቋኡን ዘፅንዕ ኣሎ ኣልቤርቶ ፖሌራ ካብቶም ኢጣልያን ኮሎኔል ጸሓፍቲ ወይ ተመራመርቲ ነይሩ ኮንትሮሲኒ ናደል ንእንግሊዝ እዚ ናደል ኣብ ደቡብ ሱዳን ኮንካ ናደል ክዝክሮ ፅቡቅ እዩ እዚ ናደል ዝበሃል አንትሮፖሎጂስት ካብቶም ተኸበርቲ ናይቲ እዋን እቲ ናይ ስነ ሰብ ተመራመርቲ ዝበሃል እንተዳሪኻዮ ልክዕ ናይቶም ፖለቲካዊ ስራሕ ዝገብሩ ዝነበሩ ኣሳለጥቲ ናይ መግዛእቲ ዝነበረ ተመራማሪ እዩ መጀመርያ ናደል ናይጄርያ ይጀምር ኣብ ናይጄርያ ነቲ ሕብረተሰብ ኣፅኒዑ መግዛእቲ እንግሊዝ ከመይ ጌርካ ናይጄርያ ገጣ ብልካ ትሕዛ ሓደ ሜላ ፅሒፉ ሁቦ ሕብረተሰብ ኣፅኒዑ ማለት አንትሮፖሎጂስት ካብኣ ኣብ ደቡብ ሱዳን ኣሸጊርዎም ነይሩ እንግሊዛውያን ደቡብ ሱዳን ኣሎ እታ ኣብ ዓዲ እንግሊዝ ዘፅንዐ አንትሮፖሎጂስት ኣምፅኡና ተባሂሉ እዩ ይፅውዕ ኣብዚ መፅኡ እታ ስርሑ እዚኦም ዝሓስቡ ከምዚኦም ዝመሓደሩ ስልጣን ኣብዚኣቶም ብከምዚኣ ትኸይድ እውቀት ተጋጢሙ ከምዚኣ እዮም ዝገብሩ ፅሕፍ ሽዑ ጥልያን ብኤርትራ ዘሎ ጥልያን ኣብ ካልኣይ ግናት ዓለም ተሳሒሩ ምስ ወፀ ብፍላይ ንደገላት ናይ ገና ዓመር ምስ ምምሕዳር እንግሊዝ ዘይምርድዳእ ነይሩ ኦፍኮርስ ገዛ ሓይሊ ዝርድኡ ይክእሉ እዮም መን ይፅዋዕ ናደል ይፅዋዕ ኣልፍሬድ ናደል ኤርትራ ክመፅእ ከሎ ግን አንትሮፖሎጂስት ጥራይ ኮይኑ ይኮነን መፅኡ ኣመሓዳሩ ኮይኑ ስለዚ እዚኣቶም ስትራቬስኪስ መሓዳሪ ዝነበረ እዩ ሎንግሪግ መሓዳሪ ዝነበረ እዩ ኩላቶም ብዛዕባና ፅሒፎም ብፍላይ እዞም ክልተ ዳሕረዎት ሰለስተ ዳሕረዎት ናደልን ስትራቬስኪስን ሎንግሪግን ናይቲ መግዝእታዊ ምምሕዳር እንግሊዝ ኣመሓደርቲ እዮም እዚ ተመራመርቲ ንማሕበራዊ ስንክተት ዘፅንዑ ጥራይ ዘይኮኑስ ኣገልገልቲ ናይ መግዛእቲ እዮም ማለት እዩ እንታይ እዮም ፅሒፎም እንተልና ብዛዕባ ምሕደራ መሬት ኤርትራ ፅሒፎም ኤርትራ ሓንቲ ሃገር ክትከውን የብላን ኣብ ክልተ ክንቀር ፅሓፍ እዚኣቶም ኖ ሾርት ሂስትሪ ፅሒፎም እዚኣቶም እዩ ሎሚ ተመሊስና ብዛዕባ ታሪክ ኤርትራ መግዝእታዊ ታሪክ ክንደሊ ከለና ሓጂ እንታይ ኢና ንገብር ነዚኦም ኢና ኣይትወከሶም ጭርኮሶም ከለና ግን እንታይ ተልእኮ ዝነበሮ እንታይ ፅሑፍ ኢና ንብል ዘለና ኢልካ ምርኣይ ከድልየና እዩ ማለት እዩ እቲ ካልኣይ ብዙሕ ዘየዛረበና ኣርእስቲ እዩ ምክንያቱ ፈልጦ ኢና ዝፅምፅዋይ ናይ 3000 ዓመት ታሪክ ዘለዋ ዓባይ ኢትዮጵያ ዝብል ሞጎት እዩ ቀንዲ ሽግር ናይዚ ሞጎት እዚ ኣወጃባሪ እዩ ነቶም ዝልዕሎም ኤንቲቲስ ናይ መፅናዕቲ ኣሃዱታት ወይ መዐቀኒታት ዝልዕሎም ነጥብታት ኣዝዮም እዮም ዝተሓዋወሱ ምክንያቱ ኢትዮጵያ ከምሽም ከም ሃገር መዓስ መፁ ታሪኹ እንታይ እዩ ኢልካ ከይልዓልካ 3000 ዓመት ናይ ኮንቲኒዊቲ እዩ ቀፃልነት ዘለዎ እዩ ምባል ኣዝዩ ኣሸጋሪ ምሁራዊ ተሽሙ ክርክር እዩ እንታይ እዩ ናይቲ ዘውዳዊ ስርዓት ኣገልጋሊ ስለ ዝነበረ ናይ ሃፀይ ሃይለ ስላሴ እንታይ ምኾኑ ስቴት መንግስቲ መዊሉ ዘስርሖ ዝነበረ እዩ እዚ ማዕረቶም ዲፕሎማት ናይ ኢትዮጵያ እቶም ንዝርእስ ዝፅሑፉ ተመራመርቲ ዘገልገሉ ኣርእስቲ እዩ ማለት እዩ ክንሪኦ ከለና ኢትዮጵያ ከም ኩለን ሃገራት ኣፍሪካ ወይ ከም ኩለን ዝተገዛ ሃገራት ውፅኢት መግዛእቲ እያ ውፅኢት መግዛእቲ እያ ኢትዮጵያ ብኸመይ ከምኡ ንብል
معاش تسريح نقدر فوتي ناي من اللي قدامي زانتا سابانا بسيحان مسكيدا شو هاو تنسحيزات متصمو شو من اللي قدامي يولد شو عسرت خطني بدا إسرائيل حدا متصم حزن سمو يطرحنا أفتاناي إثيوبيا ندوش تاريخ أبوي زارينا أين إثيوبيا نيرو دي خد شمكم معاسي إثيوبيا أحبوراوي دوما تفليتو كدمي إثيوبيا أتي مودرن ماب إثيوبيا إذا حجزنا إثيوبيا كارتا مفلاتو نيترايت سلازي براكتيكال لك على مخان قدمي إثيوبيا مخانا عيترا نزيد زنقع مقوتي مالتي ناي 3000 عامات وطوي ناي زارب 3 مالتي بتسالساي نزاناي 3000 عامات بزحت عطانا بيتاويان سي عري زرتانا سكارات نزارب كلنا نخاطوت أكون صحفة صحفي يعني زرزر إتراجع نحتاجنا قبل نزاربلو وانسي نزي صوتواي زعر ناس من فوتو زمان تحصل زلني قد سقوط أبجي إتراوي حجراوي من نت أمن زنبرة مراوي كركر تايزو أب مثل نهز بإتراج سوساني زمان تقدمه إتراوي يخون أبزي مجلس زمدب كمرة مارن تايزو أنا صلاة أقول جزء هزبي وصلاة يوصل تياتا بطل لما بقيت نقبل نايزي مجلس وينايزي دنبزي زي كل عون استعواتهم كل مخاطب وسلام الناي بس بسمع يوصل أفتح مجمرة كان مدن قاعد حل سماع عيني كذا بزول عينتي تحريت قاصد حيا لمس مثلا صنعاء وتسيت ناي قارش ذات راعي مثلا سمانية تقاطع سهل جميل كابتن ساعات نيوك أبو بخورو رخيبو مالك بوجناي أيانا يزي دنبناي تمرا مرتي يجوز بلو جوردان قبل مدينة جوردان بيزانتي ناشناليزم مصحف يصحفو ناي قباراي قالسي هاغراونت تبل مصحف صحيفو كمزي لما دمنا تعود صفورلو وغن يزلوكم دلو تو ايكونان سمات كانوا يدخل بلينو كاب جوردان لعل كانوا خلو ليو جوردان تايجيرو اب ماركساوي موغوتاوي نغرنت ابت ايديولوجيكال ديبيت اتيو مجمريا كل ኢትዮጵያን ስታቲስ ጽሐፍ ዝነበረ ቅድሚት ትሽዋት ሪኹም ትኾኑ ከይዘርዘርኩ ሓቂቀት ኣብቲ ኢትዮጵያን ስታቲስ ዘሎ በዓል ተላኸም ተገስ ዶናልድ ሌቪን ዝበሃል ሰብኣይ 3000 ዓመት ኢትዮጵያ ዝያዳ ጻዕታላ ካብኡ በዓል ሰርጎ ሓብለ ስላሴ ዝበሃል መስፍን ኣርኣያ ተኸስተ ነጋሽ ፓንክራስት ብስድሮም من البانكراست بزح فولي تحدث الأمراض ناي زمن ناي خبعت تحدث الأمراض بعد شغلة تقولوا قانون ناي بزينا وحالته مالته نزي عطوم كنت أكسر خلاص يقول دايز جانا ناصنتنا رخينا خلنا دخلت حجر نزخلون مشيناتنا أبقى حجرات أخاخينا أبو زاربو لسنا أوان جانا حتى منتنا قد دايكرم زاربو لجسان أبحجز بلكم أبكم زيهم كان يعصب قد داي የኤርትራ ጉዳይ ቀይ ባር ነው ድንበራችን ለምን ሰምዖ መጽሐፍት የለ ለምን ሰምዖ ክርክር የለ በዓል ዘውዴ ረታ በዓል ሻለቃ ዳዊት ወልደ ገርጊስ በዓል ታምራት ታደሰ በዓል ፕሮፌሰር ክላፋም كلهم زياتو حج ودفهم هم ناي بعنى انجينيرن ناي بعنى مصادرن ناي بوتاتنا ناي دوغانا وتقالست
نعشت منسيات أنا نسخهم الأبزلنا له أبنم بقولوا وان أبن صحفلوا وان نهجرهم من الناس أكاديميك حطوهم لذي أبزاناي نام جوردان كملس جوردان نتي أبي توبيان ستاديز زبهال زنبرة نايجنتي بهذا حدينا وانقو حدينا مش عارف كل تتخذ زنبرو أملو كتحطو إتيو لازق على سيسيك على سيسيك باراي هزبي ضرباو ملكع علو مجزأتي دفوترو ناي ختامن ناي عداقاتاتو الحطولو أب إيترا شكالاين دباراين يوفيرون وانتو زقالة زلو يلو كورسات حزاك نسخصار ومكالات حزاك جورداني مو بوغاني أيانايتي نايزي دنبزي جيرو بيو إياو كان حجم سانا زلو وخالونا على مسكة تسفايا زعبا تاريخ إيترا زعبا تاريخ كالسنا زحفو دلو مالتي أبا بين يونيفرسيتات كوينهم زحفو زلو خاني كان بعد بروفيسور فؤاد مكلو تاع كورنيل يونيفرسيتي بروفيسور روت إيوب بروفيسور بايرو تافلا يوحنس عبازقي ولد القلاتي جون سارونسون إرما تاديا كالوتن ياتن حجي انت ياتا سرطاوي تحطونا سويترا مسلنا رسول صاروا لهم كل استغوزوا في بتاعتهم قالس قالوا العقود اي خاصني اي خاص زارب دامبر اب سلطان كوين كان يو نغوس كوين كا امبيريال باور كوين كا واشنطن اب لندن كوين كا كون كان توسنلو زبل مغون زلو اليوم مالتي ابرسزي حرنتاوي ودبات حق زفريز من صحفات زبل زفريز من صحفات حرنيتات ابونا ولد ابو مريم عثمان صالح سبه قاد عمر كالوت صحافو سنداتون ابزيزاتو موقفتاتنا يوم ابزخه تعزبتنا انتايا مجمريا كل حساب يكون ند اخن ببالو مركو ند كل حساب ونغعزص عين فتني عين ابزخه سلام تاي زكاتي تميت نبي موكسيتات شارع ألو صحفات شارع ألو فلتات شراوي معناتو انت دا اب حدا دنب ناي صنصواي ناي 30 عامد امين كات صحيح انت الله شارعها قوي نو مثل حزبي وقالس حزبي كات صحيح انت الله شارعها مثل حزبي أنا زيوم كم قال عملت فترة يوم نحنا مسينا خلصتنا منا سفلايس ونقولوا منا سافيجز بارباراوي يعني كان شرحاوي سلازي عبتو مهراو كتا عبتو مهراو كركرون شرار سلازي نخا تماليسنا رب قجل رب كروعو فلينا خنردو زقد سنة مالتي كاو حليفو خاني حرزو كله صحفات حرزو كله قالسي ولا فما صحفين سنة قبل تربية خوفك برعيس كما صحفتي حلنا سبات تقاليسهم هيوتهم وفيهم نزموا تقولوا نقدر تلاحظ نبب زي كذا عب زعبا تاريخ من نتنيت عب زاربوا نزلنا وان زعبا حدا لويس بهذا المسلم ولا يكون أنا نزلنا حدا حبر تسد مسلو تقاليس بسروا يمخون صواقا خفيلو لنا ايتي عقال سخول خاص حراي قال شي زلمه مو حوتنا يتفتن كصحف كلوس اب حتى خطو يتك اخوي لومي لولاويت حاجر كوينا زي نات دليتو نتبحقو قالسي عبد تشبطو الوان نمر بعدات كتمن صوم تفتن انتوينكا لومي كدا اترات كل انتوينكا كين انتينا نمزلنا ساينس جيزي مرمر كل صح حساب انتينا نمزلنا إذا كون سلم سلزم بينا الحديث تنسنا نتوم راوك ركرن نتيجة صح صابتي كان رياضة قد سنة مالتي برداد على نادينا
صبغ سمع له معطيتا يفقد يعطيتي مبار قال سلازي كاب قالسنا كاب منتنا زخفنا يواغا انو مهارو ነገር አለው እንተ ኮይኑ ካልኦት ብዛዕባ እንታይ ይብሉ ይዕን ተኣኪቡ ኤርትራ ፌደሬት ትኹን ይበል ኣይበል አካዳሚሽንስ ተኣኪቦም ኣብ ሓደ ከብሕና ላይብረሪ 10 መጽሓፍ ጽሒፎም ኣስሓፉ ንሕና ብዛዕባ መንነትና እንታይ ንብል ኤርትራውያን ንመንነትና ክንብል ማዕረኽ እንታይ ንስጉ أبانا تسرح السينا أنا على ما إتراوي من على زرعي ونقر على أنت خاينه زبالة بلي يعني بلي رياليزم بل كان خالد كومونيزم بل سوشياليزم بالله يقبل نحنا بزعبا منتنا انتهي كم نقول ندس نحنا لولا ونتسقط بعنا نصح حجر مخان إن بكع حزبينا كم مجزعة تخن قلاقل إنك على حزبينا إلا تقالي سوز بيترا لازم نتخشى إزيوتي أبانا أنريو ومهم صحابة لايك صحافة لايك تمرنا لايك شرحز بتهزبتي من النتيجة أنا زولو أنا بزعبان شيء تايز تعيي أشوفكم إتنحنا نقول كذا إحنا أنتينا نقول زعبان حبنا لون خرع علو من النتنا بمهنا لا وصخال عيلكا بمقابعات العالم بمزراب زي كونس صراحة حتيركا بس أدف بمقلاسي نحنا صوت نحنا واقع نخوف للو زبالنا هزم زي خاطف السنة نحنا انتهينا بالجسد ومو مسبلنا نحنا انتهينا نبل زعبا منتنا نحنا إنا نفرق نحنا إيتراويانينا سنا نسمع إلنا زمتنا يو ترجعنا يو خلاص نحنا أتي تاريخاون بحلاون مجيكاون يبون انتهي يبون أنا نهجرهم من حتى حاجات داسي أتمنى بسالساي نسمعنا زي يبون أنا انتهي بعدنا زخونة كونسرت ويس نطلع احنا تحريك نقصد شو موضات هنزار زبو نايز بزح حاجات لارجعنا كلنا كتبت تاريخ يتمنى ان ابيث افزان تاتاتو ستانسي نبري روماويان إيش مجمّر نقول روما هندوز روماني كان زفترة سنحاول مسلمين تخلون ده طلوع برخا حجرو زمت إيو أم باليوم تنيحه تحكناو تاينا قبل تخلون ده شاينا ويان كا شاينا ما أخذني عالمي لنا زول عالم حنبرتن حناين زوريا ذا حساب سيعين الجابان طبعا ديرهم بيخم هذا ما أخذ أي حد صحيح تنقصهم صحيح يوريد هم يمزام كل زمتاي تبع هذا أفزان تتاتش إثيوبيا وينك أقدمنا زولنا أنا لي كسرمو سابا بعلتات كيتكا كتر تعزيت أفزان تتاتش أفزان تعقد سنتي استمر عقد سنتي كتريو خلا خاص أبهم مستحنسن أبتجبات تاريخ أو دين مستحنسن من نتات أنا شيء ما زقابي يريز زقابي يرز حري imagine سعوداويان كنت يقول سنة على سعود انتاي خادم الحرمين أقل قلتي مكان مدينة أقل قلتي توزع بيو صمت أبي تراجين أبى فزانتا أبتبح لي أبي شبوت مجزات هم يجي تجبّت قلسي من سلعي ترانتا وقا خفيو
أما كأسنا جميل سلمتاينا بنتاو قارس خيدنا تخلاي تبغى تشوي تبغى حدا فزادتك شوف حدا هزبي أنا نحقري من ذيك على صار بقول تقالي سوا قاخذ فيلو نبع عود زب صحة عزيز خرّة زحب إذا خبي يمشي أجيبه زحي قاتسن اللي عنده اللي عندكم ما تخرّة بعدوش حيكون يمشي سبي صنيحه حبرة سب صنيحه ونازل له حبرة سب حق نداباز له حبرة سب برجتاتو تفتح حبرة سب وطبو زم حادر يعني حدوث كبابر اللي هادو تصيروا زنبر حبرة سب صنيحه كاب لبونا نايز بيتنا نوريو نجار انتظرنا متصور مكال بحبرنا من بار زبالة عابي أب كبسا زناب انتو وحيدو نايجي زحالة كرمتو وحيج وليدو تنيو اتي بمريتو اتو بعرايو تلافينو بحساب زحالة مجزاتس كمان يركع بكلتا سلسلة وقتي قرات بحرن قرات عدن من ذلك حرس عقل سوي ميلو بحبار كمان يركع تنبر ساقا بس عدو زلو ساقاتات كمان يركع بس عدو زلو ساقا ما تحد زلو كمان يركع بس عدو زلو كي تقاتلك جنوب السودان يكون زلو هم زعبا مريت سد تايل تحرر حتى نص أبيت راهم سنين تلافن كلافن وخلو أنت عنقوا تزارب أنت هايمانو تأمن هيكون مزبحان حد هزبو مخانم أب حد مريض زلو حد سبات مخانم فريتهم يكون مزبو أب ورارات حد نتحدو خلو زور وطرعي دقيات بحثا سنين تيجي تفونا بغلب خيط كله كم هايمانوتو يزعملو مسقل زلوهم يلقونو كيدو حزبيهم يلقونو وانا متين لهم حزبيهم يلقونو خالق ابنتات كنا لعلم درق بزقاطمالو خلق زناب بزقاطمالو ورار مسافنت بزقاطمالو حزب زي بحساب وزي كم على الدوتات كنا يسوقوا ونبرون يري قد مجزاتهم صباح حساب زنبر حزب مجزات زبال كم زي ميدا خلصوا كلهم لتجان تامسي خلصوا أول صحيح سوم يوم تمسعوا حقينا يتجينا يتسعوتا يتقول سنة عمل جسد أركي قوة سنة ثلاثي أب محبراو السنين بوليتيكاوي كاسي كاتو يتقند أقداسي محبراو قطباوي سنين زلوا حبل سنة لابنت حبل سبات سقات عليه بيجتات زلعة ما يوحدمو أب إله مريد يوحدمو أب قاعدة أب كومي مزحتو بيزي أقول تقول تقل بيجتات زلعة كم سبقة وما على بيجتات زلعة سكر لا يترعى نيت العدد من تاريخهم يترعى إنه على حبل سب مثل الناس عمل وأقوى صاحب الزهر ترى عدد الأخوان كريستينا زعمت من الزهر أب إيه تراجين إذا كنت تزيها كان ملك أحتحساك عادة سلام أنت immediately كلهم ساعوا أنصار كلهم تقولون تزاروا زي كوجتو واي وكل كريستيان أنصار كل تسلام زي كوجتو سلام أنت إذا قد أيزيها لا يقدر تيم تراي كوجتو أنت إذا نقدر نازل تحدث نقول دايات عقلهم يزهوا أنا نسخن زرقة بحطنا يدرج أنت لنا أنا نسخن سبع سنة أدراش وضع يكون النوخ بحبره سنيت زلمه بحبرنا يمبرنا يمكال بلوتيكا ولبونا زلمه الحمد لله أتي كان بس حسين الشوق البخار إيترا مدير أدبارات أرثوذكس تواخذ بالدرس كنا يدبروا له
جينا بتنتي كابتن قدامت كريستنا زرايح بالسبات أقوال يروق آخر ما يبي المسلمين زعت عليه أبكم زبالة حبر تسب ناي مسلمنا ما الأخطهم يتصخلوا مسلمنا قاعد تخلوا مسلمنا انتهيوا أرض الأحباب مسلمنا بسيف تزرق حاهم هنوتي أبي ترى نجي يجي بسيف حيكون تقاتل تحت نقرنا زمان أبعد أدبارا عدي كهنات حدش حيوانات نجيو بزي جنون تفالس بزي تقاتل كسفح في عقولهم تايز نقرنا زمان أشتو كله زدلي فلوتي كاول بونازر إيمان سمنا هم تخلوا لمنت هاي صرحة سلام داينا مسلمنا مثل إيتنا أرض الأحباب أرض الحرب أرض الأحباب كتر عليه شيء الحرب بين الأمن شو أرض أمن سلام داينا بعد أدبارات أحباب حدش سكت أنا استوعب المزل يبغون أنا يتحمل تسلم إزاي أنا محور وصلي أنا محور وصلي أنا عارف كان ساينتست لوجيستيكا نزخت استوعب تزايك زي كيلك علم سبخمية خدامة أبحث عن المزل ربما بتاعتك هذا بيا تخصصي أنا مسكين بمثال ما بعد زي حد يشتري يوم مسك خليجي كاف شو تحس كون بينات وسام قبل زمان هو بيقول هذا الأحباب سلام تاي قوم قوي كان حاسب قاسم تاي يتحمل تسلسل تاي تفرق زمان تاي نقول لك هذا الوقت تستيز تولرانس مكان حمر من بار وين خالك سلازي أبكم زبالة دور محبرة وطباوي وهدت سنيت زلوا وحب تسلسل حنسة أقرأوا من النجم زعبا يتوا أقرأوا من النجم زاربوا الأمار نازي كم حدوه لك وقمت أبي كده تخيل أكبر إن دايش كده تفتينه خالد خلنا يفتنا حديث سواء زيادة تحيل مليك سلام ده هاي السلاسل كومانديس من حدا فول الأكل حفظ السبع عجيب أنصار تخالي يوفروني نبتيق زبالة هاي ما نتوقف قالوا ولا حد تلبونا أنا تزبيكين انتايلو اسمع حدا نيرنا يخوضوا نيرنا كوماندي هذا الدوان بن عامر إنجليزي نبراني لكم عندي فتنة لي أقرب أنا سمعت ولا ما دكان ما يكون ساتي يطلع يرجع يقول لنا إذا كان الند مفتاح أنت إذا تفتنا بخمة إلى سعير بخمة إلى لو صحت كمان لازم نجرزي كم عبنا كان علينا أنا غيشنا يا زين يطلبونا نتحب تسأل وقعوا فلليات ناي مصباح عقم إذا نجرزي عدنا هيوان أسيرة يقول بنات حرس سلزم زعما أن تيترا زارب تخلص زعما أن تيترا بيتخذ كله خمسة رجل يتمثل بسوي جزبي زعما فلا جزبي شو زمناوي بلاتفورم استخدموا كافيتات كحتى مع محبرات سيستم كوماز جنرال خانة بزي إنجليزي أو خان تاي تفتي العلماء السخميين يستيقون عندنا إثيوبيا هم عندنا إثيوبيا كريستيان الرابطة الإسلامية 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 كأخذ رئيس دولي نكسل تحيي سياسة توم ناشوناليست وكسرع استقلال ما ينكم يلو توم أقدم نهضة وصوت الحرب توم وكسرات توم يسكتون
ኢትዮጵያ ናሽናሊዝም መቼስ ክትሪኦ ዘይደለካ ነገር አይትሪእን ስለዚ ነዚ ኩሉ እቲ በብመድረኹ ዝቀላቀል ዝነበረ ገሊኡ ብመደብ ፖለቲካዊ ተልእኮ ዘለዎ ህዝቢ ናይ ምፍላስ ቅታል ማሕበራዊ ውህደት ምፍላስ ሰብ ሃይማኖት ብቀቢላ ብብሄር ክቃተል እንተሪኢኻ እቲ ማሕበራዊ ውህደት ይፈርስ ዝኾነ ፖለቲካዊ ስጉምቲ ማሕበራዊ ውህደት ምፍራስ ደረጃ በፂሑ ኣዝዩ ኣፀጋሚ ሕብረተሰብ ኤርትራ ገና ልኡላዊ መንግስቲ ኣብ ዘይተኾነሉ እዋን ናይ መግዛእቲ መንግስታት ንማሕበራዊ ውህደቱ ስኒቱን ምፍራስ ዝገበርዎ ነገር ክፃወር ዝኽእል ሕብረተሰብ መኸሎማ ሃገር ኮይኑ ዘለሉ እዋን ክዳ ንረዳዳ ኣለና ኢና ስለዚ ነዚ ኩሉ ፈተነታት እታ መጀመርያ ዝበልናያ መገዲ ይመልሱ ኣነ ኤርትራዊ እየ ብዙሕነት ቋንቋ ኣለኒ ብዙሕነት ባህሊ ኣለኒ ብዙሕነት እምነት ኣለኒ ግን ኤርትራዊ እየ ኣብ ሓደ መስፈ ኮይኑ ንሓደ ዕላማ ዝቃለስ ህዝቢ እየ ኣብ መወዳእታ ከዓ ናብ ዝበፅሑ ምዕራፍ ኣለኒ ኢሉ ናብዚ ሎሚ ብሓበን ኣብ ትሕቲ ባንዴራና ኣብ ገዛ ቤት ፅሕፈትና ሎሚ ኣብ ካልእ ሃገር ኣብ ኮሚኒቲ ተኣኪብና ኣብ ናና ቤት ፅሕፈት ንዛረብ ዘለና ከምኡ ንኽበቅዕ እቲ ህዝቢ እቲ ዋጋ ከፊሉ እዛ ኮይኖም መድረኻት ናይ ታሪኽና ነዚ ማሕበራዊ ልቦና እዚ ነዚ ቁጠባዊ ውህደት እዚ ነዚ ፖለቲካዊ ልቦና እዚ ፈተነታት ገጥሞ ነይሩ ኣብ በብመድረኹ ክፍልታት መስተፈተነ ኣብ ምጅማር ናይ ሰውና እተን ክፍልታት ናበይ ገፅን ከይደን እንታይ ተሪኦ ኣምፅኡ ኩላህና ንፈልጦ እዩ እንታይ ሰጊርዎን ፖለቲካል ማስተር ማይንድ ጥራይ ኣይኮነ ኣብቲ ሕብረተሰብ ዝፀንሐ ልቦና እውን እናተፀርፈ እናፀፈፈ ካብ ናይ ከተማ ናይ ሰልፍታት ናይ ማሕበራት ቃልሲ ብረታዊ ቃልሲ ኣብ ብረታዊ ቃልሲ ከዓኒ ካብ ክፍልታት ተወጃጅልካ ካልእ መልክዕ ዝሓዘ ቃልሲ ናብ ውሁድ ጥሙር ተመክሮ ዝሰገረን ለውነት ክበፅሕ ዝገበረን በብመድረኹ እናተሳሕረ ዝመፀ ተመክሮ ዘለዎ ስለዚ እቲ ተቃሊሱ ኤርትራ ናብ ምግባር ዘብፅሐ ፖለቲካዊ እምሮ ከዓ እንታይ እዩ ተማሂሩ ካብ ሕብረተሰቡ ውህደት እዩ ተማሂሩ ብዙሕነት ፅባቐ ምዃኑ ተማሂሩ ንኤርትራ ከዓ ብኸምኡ መልክዕ መሪፅዎ ኣብ ኤርትራ ክንዛረብ ከለና ብዛዕባ ሓድነት ህዝቢ እቲ ፖለቲካዊ እምሮ ከዓ ካብቲ ንዛረበሉ ዝፀናሕና ሰነድ ዝምንጩ ስለዝኾነ ካብ ሰማይ ዝመፅእ ሓሳብ ኣለ ዋግንባሩ ተጋድሎ ሓርነት ኤርትራ ኹ ደቁነቱ ህዝቢ ኣቦታቶም ሽግር ከመይ ገይሮም ፈትሑ ርኦም ንዕኡ ፖለቲካዊ ቅርፂ ውደባዊ ቅርፂ ዝተሓዙ መናእሰያት ከምዝኾነ ይከምና ስለዚ ኣብ መድረኹ ንዝነበረ ንማሕበራዊ ውህደትና ንስኒትና ንሓድነትና ዝተታተነ ነገር ተመሃርናሉ እናተፀርበ ዝመፀ ሽዑ ንኤርትራ ብፖለቲካዊ መሪሕ ኮይኑ ናብ ዓወት ከምትፅሕ ከሎ ከዓኒ ንኤርትራ እያ ትረኣዮ እቲ ብዙሕነት ከም ግርማ ከም ኣብ ሓደ ዕምበባ ዘሎ ዝሕብታና እምበር ከም ሽግር ከም ተፃይ ከም ተናቋቲ ኣይኮኑ ናበይ ከምፅኡ ልቦንኡ ልቦና ሕብረተሰቡ ተቐቢልና ዝረኣነየ እዩ ሳብ ሕጂ ድሓን ኣለና ብሓንሳብ ኣለና ኣሰልጫዊ ኸውን ኣሎ ድዩ ስለዚ ካብቲ ካብ ሕብረተሰብና ኣብ ባህልና ኣብ ታሪክና ኣብ ልምድና ከዓ ኢልካ ብሓባር ምንባር ዘለካ ምክፋል ኣብ ግዜ ሽግር ሕድሕድካ ምዕቋብ ሰብ ዝሰርሐሉ ባህርያዊ ይኹን ሽግራት ኣብ ትገጥመሉ እዋን መን ከይበልካ ርዳእ እዩ መን ከይበልካ ርዳእ ህዝቢ ኣብ ከምኡ ኣብ ከምዚ ዝበለ ማሕበራዊ ቁጠባዊ ፖለቲካዊ ልቦና ዝነብር ህዝቢ ክቃለስ ከሎ ናብ ዓወት ክበፅሕ ከሎ ሓደ ሃገራዊ መንነት ሓድነት ንዕብዩ ንዕኡ ከም ዕላምኡ ገይሩ ተቃሊሱ ኣብ በፂሑ ኤርትራ ናፃ ሃገር ኣብ ዝኾነትሉ
ቃልስና ልናውነትና ምትጨበጥና ሕጋውነት ብልባሶር ፍረንደም ኣብ ዝገበርናሉ እዋን ንሕና ሓደ ሃገር ሓደ ህዝቢ ኢና ነቶም ካልኦት ታሕቲ ሃገራውያን መንነትና እንኮርዓሉ ንፅበቕ ኢና ዳ እምበር እንውህየሉ መፋለሲና መቃተልና ኣይኮነን ኣብ ዝገበርናሉ እቲ ዞባና እንታይ ዓይነት ፖለቲካ ነይሩዎ ምርኣይ ፅቡቅ መጀመርያ ትስዓታት ከባቢና እንታይ ይመስል እዩ ንሕና ከምኡ ኣብ ከመይ እዩ እዚ ናይ ኤርትራ ሃገር እንታይ ዝበለ ኣከባቢ ፀኒሑ እሱ ኸ ተረብዓይ ንራኸቡ ኣብ ጅቡቲ ንእሽተይ ናይ ኩነታት ተመክሮ ዘለዎ እቲ ዓፋር ዝዛረብ ህዝቢ እቲ ሶማል ዝዛረብ ዒሳን ተተፋኒኑ ዝነብረሉ ሓደ ፍጥራ ዝመርሓሉ መንግስቲ እዩ ፀኒሑ ከምኣ ኢሉ ኸኣል እቲ ዝራብዮ ጅምላ ስለዚ እቲ ህዝቢ ኣብ ክልተ ማቒልካ ከመይ ጌርካ ሓደ ኤሊት ኣሎ ከመይ ገይሩ ስልጣን ይዕቅብ ዝርአሉ ፖለቲካ በቲ ሓደ ጎንና ኣሎ ማለት እዩ ኣብ ሶማልያ ምስታ ኤርትራ ነፃ መውፃእትና ስያድ ባረ ድሕሪ ምውዳቕ ስያድ ባረ እንታይ ኣጋጢሙ ዘዝሓየለ ኣብ ምንድኡ ዝኸደሉ ናይ ጎይቶት ኩናት ፖለቲካ እዩ ተፈጢሩ እቶም ጎይቶት ኩናት ክብሉ እንታይ እዮም ሰብ ዘስድዕዎ ነይሮም ቀቢላ ስኻ መርሃሪ ኢኻ ስኻ ድሩድ ኢኻ ስኻ ኣብ 6 ዓበይቲ ቀቢላታት ወቂሎም ናይ ፖለቲካ ኣርሓታት ተፈጢሮም ይቃትልዎም ኣብ ሱዳን ቀቅድሜና ብቁሩብ ሰማተር ቃዝ መፅኡ ኣልበሺር ምስ ናይ በዓል ትራቢ ናይ ምስልምና ሓሳብ ብሽም ምስልምና ክንገዝእና ብሸሪዓ ክንገዝእና ኢሎም ውፅኢቱ ከዓ እዚ ሎሚ ዘለናዮ ብሽም ሃይማኖት ሓደ ፖለቲካዊ ውድብ እቲ ህዝቢ ክገዝኦ ፀኒሑ ዓመታት ስለዚ እንታይ ኢና ዘለና ከባቢና ኩሉ ፖለቲኩ ኣብ ምንታይ ተሃኒፁ ኣብ መንነታት መዝሚዞም ዝገዝኡ ስርዓታት እዮም ኣብ ኢትዮጵያ ኸ ነዊሕ ከይተመለስካ ናይ ካብ መነሊ ካልኣይ መነሊ ኣምሓራይ ገይሮም ብድዎ ኦሮሞ ፀቂጡ ተኻርታእትና ኣክንዲ እቲ ንጉሳዊ ስርዓት ከም ሓደ ደንቢ መስነት ምርኣይ መንነት እዩ ኩሉ ኣምሓራይ መነሊክ ኣይኮነ ኩሉ መነሊክ ኣለ ስለ ኣምሓሮ እቲ ዘውዳዊ ስርዓት ስናዊ ስርዓት ደርቢ ነይሩ ኣብቲ ደርቢ ትኸኣሊካ ኩሎም ቋንቋታት ዝናረቡ ኩሉ ባሕታት ባሕቲ ናይቲ ሲስተም ግድም ነይሮም ሽዑ ብፍላይ ናብዚ ናይ ግዜና ናባና ዝቐርቡ እዚ ናይ ሃይለ ስላሴ ስርዓት ብፍላይ ብመንእሰያት ዩኒቨርስቲ ሓያል ተቃውሞ ወፂኡ መሬት ንሓራሲኡ ዝብሉ ፀገማውን ገስጋሲ ፍልስፍና ዝኽተሉ መናእሰያት እዮም ስለዚ እቲ ሕቶ ደርባዊ ሕቶ ገይሮሞ ህዝቢ ኢትዮጵያ ክቡር ረኺቡ ሰላም ረኺቡ ሃገር ክንቅፅል እንተኮይንና እዚ ደርቢ እዚ እቲ ጨቋኒ ናይ መሳፍንቲ ደርቢ ኣሊና ገስጋሲ ስርዓት ክንተክል ኣለና ዝብሉ ምንቅስቃሳት መፅኡ ቀንዲ ከባቢቶም ከዓ ናይ ማኢሶንን ናይ ኢሃፓን ኢፒኣርን ክጠቀስ ንኽእል ስለዚ እንታይ ኮይኑ እቲ ቃልሲ ደርባዊ ቃልሲ ኮይኑ ደርባዊ ቃልሲ ነቲ ዘውዳዊ ስርዓት ኣድኪምዎ ምስ ካልእ ምኽንያት ሰትኩምዎ ግን እንታይ ኮይኑ ኣብ 74 እታ በሲላ ዝነበረት መዓልቶም ደርጊ መፅኡ ወታደራዊ ስርዓት መፅኡ እቲ ኩራ ናይቲ ህዝቢ እቲ ጎስጓስ ናይቲ ፖለቲካዊ ስራሕ ኣብ ኢድ ሓደ ጉጅለ ሓደ ወታደራዊ ጉጅለ ወዲቑ ስለዚ እንታይ ኢና ንብብ ዘለና ኣብዚ እቲ ፖለቲካዊ ስራሕ ምስ ተጨውየ እቲ ገስጋሲ ድርብታት ዝሓስብ ዝነበረ ለውጢ ዘምፅእ ሓይሊ ዝተጨውየ ደርጊ ከመይ ገይሩ ማይሰንን ኢሓፓን እንታይ ገይሩ ዝርዝር ታሪክ ስለዚ እንታይ ኢና ንርኢ ናብ ተስፋ ምቑራፅ ከይዱ እቲ ቃልሲ ካልእ ጓል መገዲ ክትብሎ እትኽእል መልክዕ ሒዙ nations and nationalities ዝበሃል ዘረባ ዝነበረ እዩ ብዙሕ ዓይነት ቋንቋ ኣለዎ ሕሉት ሰብ ኢትዮጵያ ብዙሕ ብሄራት ኣለዎ ብዙሕ ዝተፈላለየ ማሕበራዊ ጉጅለታት ኣሎ
ቃልሲ ግን ናበይ ከይዱ ናብ ብሔራት ሶማል ኦሮሞ ስለዚ እታ ናይ ደርጊ ነቲ ገስጋሲ ንኩሉ ኢትዮጵያዊ ኣብ ሚድያ ፖለቲካዊ ፍታሕ ናይ ምምፃእ ቃልሲ ወታደራዊ ጉጅለ ምስ ጨወይና ብልክ ከይድና ንሪኦ ናብ እዘን ክንጠቕሰን ዝፀናሕና ናብ ብሔራት ናብ ቋንቋታት ጉስጉስ ፀቢብ ውዳቤታት ከይዱ ጥርዚ ናይዚ ፀቢብነት ከዓኒ ህወሓት ምስቃስና ንገሮ تسعة حدا تذكروا لينا EPRDF تفتيرو أبي إثيوبيا حدش تجيبه لينا أبزقين أزيف كمزة تقص حساب إثيوبيا حسيب كابو ديمقراطية وصراحة مفتاح كمزة ستدخل المفيرو تايم إثيوبيا قادم ببوان وخذ بهيركا كارتا خليك ببانديرا خام حزمتي أتوقع سلوم إثيوبياوين እንታይ ገብሩ ከም ዘሎ ብዓመት ብክልተ ዓመት ከም ዘራይና እንትንኸው ካብ ስለ ተባሂልካ እዛ ዘረባ እዚኣ ንኸብፅሓስ ምተሸገርኩ ዘረኹም ሕጂ ብዙሕ ኣብ ከምዚ ዝበለ ዞባ ኣብ ኢትዮጵያ መቃቂልካ ኣብ ሸዓተ ጌርካ በባንዴሮም ሂብካ ዘመሓድር ስርዓት ኣብ ጅቡቲ خلت يوم أتفاني كحد استرات لا يزقون كاو سيستم. في السودان عمر البشير وجل أمته حزب الأمة يعني حكاية. أنا غاز صرت غاز مسبتة شريعة مولو في السودان. أنصاروا ينتو حتى حيمانات حقيقة تنزل زلوا سرعة. أبزنو بورو يثرنا صحاجر كوينا. إحنا كم حدا هزبينا نحسن بزوحنتنا political constituency سايكون وانا هايمونوتنا political ودنبيتات هاي محبراو صباقينا يو أهلاو صقانا يو زبل حاجر تقبل زبل أمريكا سلازنا صنعنا وصغلنا أكام زبل زوباينا زي خانتاي مالتها برينسيبل يمثل الزباخة برأي درجة فنان المخابرات نعاسب ببهير وباندرو أي هرمز مكان عند الكاس ويجي مع كان نعاها تماليسو ببهير كافلي وباندرها خمسة مخابرات ويخصع نعا ببهير فنانيخا حدث ذات رأي عجزاء تلكايو أنا حدث ذات يمزغوز ومزغلو زوزان أبو منصع نعاها نكون خمسة كايزي نعقد في هايمانوت كبوليتيكا مرحوقو سبب النتي من تلك ونورو جهاد الإسلامي سبحانه تقاليسنا جهاد كنقبلنا بإحترام وعمتنا عناس مسيكنا نسينا بسيط بوليتيكا وتمكونا من النتنا حرنات النتنا ونلاويت حقنا مزغلنا الأوانون إذا دايمنشنز نيروه الإسلام هو جهاد مقصة عاصم ذكروينا أوكي إحنا خا حاجة تاني سمع قصاص زارب تخون ما عارف سلام ده كم يزمت زوبا أنت يدمس بيمان كاب سلام كذلو بلوتيكاوي أتحسس بان منت وخميم زوج زوجلو سلازي إزي كم زقبل بلوتيكاوي حيلتات كاني أبتسمع خلاص فولي بلحس زوجلو ويكون كوني بنقطين كان أحبنا وستراكشر تتمقاقلو منا اتندوليو راكب نخل زول أحقنا وحيد خال نعو إنابلرس زخلو ولو مينتينكو قبروزي قعد أبسي نتوما بسودان بشريعات نتوما بإثيوبيا بهيرات مجاجنا مزمرحو نتوما بجبوتي حانس تراخو مزمرحو أياتات اللهم كما هذا زين سبحان الله يحطو زكبات أخلو لهم زخلو لهم زكتقوا وحيلو أفكار زبالة أنا حدا هزبي كدامنتي حاجة نقول حدا إيه رأيه زبل بلوتيكا ولا بناز ولا هو بخمسة عين أتحسس هذا الموضوع كتقصن
ድሆም ምዃኑ ታሪክና ስለዚ እትናትና ካብ ታሪክና ካብ ልቦናና ካብ ባህልና ዝተሃንፀ ኣብ ጭቡጥ ተመክሮ መዓልቲ መዓልቲ ሰብ እናሰዋእኻ ዝተጨበጠ ሃገራዊ መንነት ተፃብቑ دحنا نحسب حجي إذا تطابقات زي مجمع حفري كم زي حجي لك أنا مسمع زلنا تقرب وانا بيزلو دفرتين وش تشتي صراحة دابنا تكنات دوما سامي كان سجمرة ومن تقسيم صراحة لعل سر استعمالات الكلافة وصحفات تايلو immediately እትኾይናትቲ ኣከንድና ይደው ሕቶ እዩ ዝብል ኣርቲክላት ንሶም ፀሓፈው እንታይ ኢለ ምስ ሃገራዊ መንነት ተሓሒዞም ናይ ኤርትራ ሃገራዊ መንነት ኣብ ተፃይ ኣብ ምፍጣር ካልእ ተፃይ ኣብ ምፍጣር ዝተመርኮሶ ስለ ዝኾነ ብኹናት ዝተሃንፀ ስለ ዝኾነ ግድን እዮም ኤርትራ ዝደልዩ መንግስቲ ኤርትራ ናብ ኢትዮጵያ ኩናት ዘይኣትዩ መንነት ክህልዎም ስለ ዘይክእሉ ዝብል ኩርናዓት ሒዞም ማለት እዩ خوينات قاطع مخون خلص هاي زخينات زين يدور حتى يو كركرات زي لا خوينات كتشمر وزودا يمن تحطه انا يمن تحطه ناس 3 عام ناس فيدريشن تونس ريفرندوم غير ناس كبيت واقع خاطر أرجع حجي نادب كلهم سرقالك immediately أبنا أب حجرهم من النت نتيجة عادي خاص أب كنا زتهان صار من النت ممكن في زت اليوم شو قال إنه political economy طبعا كنا عادي صام سامي تاوي سبعة تاوي دوري export كلام كم تبيعه سلزي أبي نسي تبيع كنا نتنا جيجيمو يترى يقتلوني فهمتي كنا تقول طبعا ده خي بس سبب العساب يترف فينا نساون ما له العمقة سبب كنا تقول طبعا يحسيو كيسنا منتاي يترى ومنات يترى وطبعا وحيدي نبتقدم لك زي مزات الكريستوسكا زغط طبعا زي توبيع يقتلوني يترى زي توبيع زغط توبيع زي زغط نقول لنا شعوقي تخرنا قوي زلمة سلامتي حاجة يدوب كان نستجمع قطع مش حاجة راو من سلامتي كن جوا كان نسخفنا حاجة راو من داق ما يأمر بحطة كاو تحيم نبي تخيل سراوت إيترا ببهير مغلጽ بأوراጃ መግለጹ ይሄ ማህበራዊ ውህደት ክፈርሳ ሓያል ፕሮፓጋንዳ ሰራዊት በአውራጃ ሳላ ፖሊስ ሃገራዊ አገልግሎት ወታደራት ሰራዊት ኤርትራ እንታይ ነው ማለት ነው ሰራዊት ኤርትራ ብሄር በአውራጃ ዝገልጽ ላይ ሰከረው ተስታይ ዝመስ ስለምንታይ ሰራዊት ኣብ ናይ ሕቶ መንነት ኢቲኻኹም ካብኡ ሓሊፍካ ሽዑ ሓደ ብሄር ብኤርትራ ዝገልጽ ሓደ ኣውራጃ ብኤርትራ ዝገልጽ ካልእ ፕሮፓጋንዳ እዚ ኩናት እዚ ወታደራዊ ግጥም እዩ ክርክር ወታደራዊ ግጥም እዩ ክርክር እዩ ሕከም ንዑ ኣመሳሊስካ ናብ ማሕበራዊ ውህደት ፖለቲካዊ ስኒት ናይ ሓድነት ናይቲ ህዝቢ ቀጻልነት ናይቲ መንነት ናብ ምጥቃዕ ንኸይድ ዝኸይድ ፕሮፓጋንዳታት ክትሰለፀን እዩ ሽዑ ብሽም ናይ መሰልክ ሰባት ግብወድ ኣዳም ዓድ ምንቅስቓሳት ምስታ ናይ ጎኒ ምግባር ጎንጎን ዳዕበየን ክመፅእ ፅቡቕ ሲቪል ሶሳይቲ ዝምህላው ሓደ ዓዲ ዋሕድ ነገር እዩ የግዳስ
ኤርትራ ከም ሃገር እንዳሃለወት ሓድነትና ተዓቂቡ ከም ህዝቢ ከም ሃገር ሃልና ይኹም ኩሎም እቶም እንቁሞም ማሕበራዊ ፖለቲካዊ ውዳቤታት ነቲ ኤርትራ እንብሎ ነገር ዝገዛዝዕዎ እንተኾይኖም ናይ ኤርትራውያን እዩ ኣብዚ ደቂቀ ደው ክብል እንተኾይነ ክትኩሉ ኣለዋዘ ኣብ ኤርትራ ኮይንካ ኣብ ሓድነቱ ዝመስከረ ሉዓላውነቱ ዝሓለወ ሃገር ኮይንካ ኢኻ ትወዳደር ንዑ ኣመልክት ሕቶ ዝገዛዝዕ ውዳቤ ጌርካ ብዛዕባ ህዝቢ ኤርትራ ብዛዕባ ሃገር ኤርትራ ከምኡ ግን ርኢና እዚ ኩሉ ግን እዝኒ ሃቦም ሕብረተሰብ ስለምንታይ ካብኡ ዝኾነ ናይ ኮማንዲስ ተመክሮ ናይ መግዛእቲ እንግሊዝ ሓላላይ ተመክሮ ስዒሩ ኩሉ ዝገጠሞ ተመክሮታት ስዒሩ እታ ዝበልናያ ባህላዊ ማሕበራዊ ልቡንኡ ናይ ምክኣል ልቡንኡ ዝተሃንፀ ስለዝኾነ እዚታት እዝኒ ሃቦ ካብኡ እንታይ መገብሩ ዘለዎ ክኸርርኒ ስለዚ እቲ መጥቃዕቲ ካብቲ ሕፍር ምባል ቁርብ ድፍር ኢልና ኣብዚ ሕጂ እንታይ ርኢና ብቐጥታ ንቓልሲ ኣታክ ምግቡ ንቓልሲ ህዝቢ ኤርትራ ሕቶ ምእታው እቲ ሽግር ኣብቲ ቃልሶም እዩ እቲ ሽግር ኣብቲ ናይ ብረታዊ ቃልሲ ተመክሮ እዩ ሽግር ኣለና እንተኮይኑ ሕብረተሰብ ኢና ናትና ልቦና ኣለና እዚ ህዝቢ እዚ ካባይ ካባኻ ብተናፀል ድምር ናይ ኩላህና ሓሳብ ናቱ ልቦና ኣለዎ ፀገማት ኣሎ ፖለቲካዊ ፀገማት ኣሎ ቁጠባዊ ፀገማት ኣሎ ብኸመይ ይሰግሮ ኣለዎ ይገብሮ ኣሎ መፂኻ ዓብዓብ ኢልካ ታሪክ ብረታዊ ቃልሲ ኤርትራ ምንሻው መሪሕነት ኤርትራ ኣታክ ምግባር ንህዝባዊ ግንባር ኣታክ ምግባር ኣካል ናይቲ ኤርትራዊ ሃገራዊ መንነት ናይ ምግዛእ ስራሕ ስለምንታይ ከምኡ ንብላ ኣለና ውድባት ኣበር የብሎምን ኣይኮነን ውሃ ዘበለ ምምሕዳርን ፖለቲካዊ ውድብን ኣሎ ይኮንኩን ዘለኹ እቲ ንምእራም ከም ኣማራፂ ሓሳብ እንምፅኦ ፖለቲካዊ ይኹን ሲቪላዊ ውዳቤታት ነቲ ከም ሃገር ክብሉ እናሓብረሉ ኤርትራዊ ሃገራዊ መንነት ምልክት ሕቶ ዝዕዱን ዝገዛዝዕን እንተኮይኑ ተፅዓይ ብዛዕባ ኤርትራዊ ሃገራዊ መንነት ኣብ እንዛረበሉ ዝገጠሞ መጥቃዕትን ናይ ምድኻሙ ተሪኦታትን ክንዛረብ ከለና ሓደ ውድብ ሓደ ፖለቲካል ኦርጋናይዜሽን ኣይኮና ንዛረብ ብዛዕባ መንነትና ብዛዕባ ክንቱ ዋጋ ዝተኸፍለሉ ንዛረብ ክሳብ ንዕኡ ኣብ ሓደጋ ዘየእትዎ ከዓኒ ሓላል ንዕኡ ኣብ ዋጋ ሓደጋ ዝእቱ ዝኸውን እዩ ኤርትራዊ ኣይኮነ ስለዚ ነቲ ዕኑዱ ናይቲ ቃልስና ናይቲ ሃገራዊ መንነትና እንታይ ሓምቲ ዓዋተ ይለዓል ዓዋተ ሽፍታ እዩ እዛ ዘረባስ ኣብ ሚድያ ማሕበራዊ መዓስ መፅያ እንተዳርኢኻ ስቕላት ኣሎ ስለምንታይ ዓወትና ሓፋሽ ምግባር ኣመልክት ሕቶ ኣቱ ክንደይ መንእሰይ ዓወትና ሓፋሽ እናበለ ተሰዊኡ ሎሚ ብዛዕባ ዓወትና ሓፋሽ ክንደይ ዝበለ ዲስኮርስ ስለምንታይ ንመንነት ኤርትራ ተጨባጢ ዓለም ዝርድኦ ዝገበረ ጭርሖ ስለዝኾነ ነቲ መንነት እቲ ክተዳኽሞ እንተኮይንካ ብጭርሖታቱ ብኣርማታቱ ብኣያታቱ ብጀጋኑ ንሓመድ ዓዋተን ወልደ ማርያም ኣመልክት ሕቶ ትእቱ ንዓወትና ሓፋሽ ኣመልክት ሕቶ ትእትዋ ካብኡ ሓሊፍካ ምስዋእት ኣመልክት ሕቶ ትእትዎ ኣብ መስዋእቲ ዝተሃንፀ ብመስዋእቲ ዝተረጋገፀ መንነት እንተኮይኑ እቲ መንነት እቲ ዘድልዮ እንተኮይንካ መስዋእቲ ኢኻ ከተናእሹ ተቆናፅቕ ዘለካ እሱ ኢነኻ ሃገራዊ ኣገልግሎት ምክንያቱ ዓቃቢ ነቲ መንነት ኣብ ሓደጋ ዝኣትወሉ ሃገር እዚ ኣብ ሕቶ ዝኣትወሉ እዋን
بحانتي صوعي زلعاب سيزي خطة ودابس الزخونة داخل متخيل زين كابتن العنودنا سلسة حق رواق يقول تتكعب أرنيتيو سلام دايكم يحو سلام دايكم ما هي وقت زيت خل واحد من زر حبيك أحتاج العين هو من على الحلال حتى راسك حتى كتقمقم راسك تقول اشتاك حقمقم كترمم قبول حلال زخونه حابني حقراوي ورزق باي تحطو كين نعو كوندم سلامتاي قومي لينا لازم يوم نغرا زياتهم تبر مدرخو تجيسو زستو على سب أبيناي مدرك أبيناي عدد متين داسم على متينا رأيك السلام على نادينا بروح هالو كلهم سلازي عاوتو بهايلو زني حبون تشز قال فلت قال بونس قال عيب ازي الكريديت ناتي محبراو بونا نايت حلو تسجل اوف كورس دابا حنا تعرف كله تمسرت اتي لبونا نيتحدث كم زفقد يكون مجكاو قطباون محبراون لبونا نيتس تبالع تردادا يتخاف سلازي دار البخي يكون زياده او عجوجو أنصار فتنة أب إتراز ولا تزارع بتدنيا تقرأوا أيو أزيان فعلم أرتكلت كل زيكو شبوت زيكو حشوية إنسان ولا إتراف تقرأني تزارع عفر تزارع بإتراو أبونا ما تزارع أنا تقرأوا أيو فاين أنا أقول ما ننت إتي السخاء أنا أتولو نعاقين ماتيو ومو أيكم كان أيمنا أنا نمن نتي زخفل كواقع فلت يترى نخد كون زخفلنا يواقع نفلت جباتي كم تخلو بس أنا حتى صغيات زي بلو تمكرو صلوا وهزني حتى سبني سنة وزعبوا قرعي ቋንቋይ መግለጽ እዩ እንነተዩ እሱ ድምር ናቱ ሀገር ዝገብ ድምር ናይ ኩሎም ቋንቋታት ሀገር ኖ ኣነ ካልእ እንተልካ ፋይን ቤት ይኹንስ እቲ ህዝቢ ተሕምስ እቲ ህዝቢ እንታይ ምዃኑ መን ምዃኑ ተቃሊሱ ዋጋ ከፊሉ ገይሩ ስለዚ عجوجو كم بار حديث كاس كانت تنيز الكويت قرب كاس كان لكن دي خبابة عجوجو يعني قد فهم كانت خيط تاخذ الدار تدعيلك التي كبسا عيتران تنيز الزارة وعكاد عيتران التي تقرأين تحيطان وقال مش تقرأين زول قال سمع شيء هذا من محضره كله أي تعبي أي تنس نفس الزمان وقع بحر نبلا صباح عصبان أوشتي يتابع هذا كله هذا administrative zone إذا administrative zone يزي أي حدا قام قاد صار خول تحنا ما خلنا نجرو نخلو سكبرة التي أقدمها بلا خطأ صوت صنع تسعات بوليتيكا ناي هو واحد PRDF نينيو تمليسنا دحر عقصو شعونا يلاستا أقو مكسنة مسلسة شعونا يقولوا مكسنة هذا الإحترام سمتين إذا بنا بحر نقست لخن زوزرو تاريخ كله غلو ينخل إذا أنا أقول سمعت من عجوجو قبستان زبط عليه زيلا زي سنحة كان
ፖለቲካዊ ተመክሮ ናይ ኤርትራ ናይ ከመሰ ኤርትራ ናይ ትግራይ ብበይ ኣብ ኤርትራ ኮምፕሊትሊ ዲሰንትራላይዝድ ዘይ ምእኹል ዴሞክራቲክ ፖለቲካዊ ተመክሮ ባህላዊ ምሕዳር እቲ ሕጊ እንዳባል ንብሎ ካብ ዓዲና ንጅምር ሕጊ ኣብ ኤርትራ ናይ ህዝቢ ሽዑ እናዕለ ዝኸይድ ኣብቲ ግን ናይ ንጉስ እዩ ሕጊ ሽዑ ካብቲ ንጉስ እንዳወረደ ቃል ንጉስ ሕጊ ኾነ ከምዛ ዓይነት ፖለቲካዊ ተመክሮ ንኣማኢት ዓመታት ኣለካ እንተኾይኑ ፖለቲካዊ ልቦናኻ በበይኒ ካልእ እዩ ፖለቲካዊ ልቦና ኣይንራኸብን ነፍሲ ወከፍ ዓዲ ናታ ጭቃ ኣለዋ መሬታ መሓድር መዓስ ተብል ዓቃሮ ኣለዉ መታሮ ኣለዉ ዝርዝራቱ ነፍሲ ወከፍ ባይቶ መን ኣብ ባይቶ ከፍብል መን ዳኛ መን ጭቃ ዓዲ ኣባና እቲ ህዝቢ ግራስሩት ፖለቲካዊ ዓንኬል ስግር ምስ በልካ ግን ካብ ንጉስ ካብ ላዕሊ ታሕቲ ካልእ ናብ ዝርዝር ኣቲኻ ክመፅእ ዝኽእል በበይኑ ተመክሮ ከም ዘለና ዘርኢ ማሕበራዊ ፖለቲካዊ ቁጠባዊ እቲ ኣገዳሲ ሕቶ ስለምንታይ እሞ ከዓ ኣብዚ እዋን እዚ ከምዚ ዓይነት ተሪኦ ርኢና ምባል 91 ከምኡ ሰማዕና 97 ኣይሰማዕና 2000 ከምኡ ሰማዕና ዋይ እጅስ ኣብ ዘመን ወቅቲ ረዳዳ ኣለና እንታይ ዳ ዘይ ሰማዕና ሰማዕ ኣለና ዶ መልሱ ክሪኦ ከለኹ ምስ ፖለቲካዊ ምዕባለታት ኣብኣ ዝነበረት ቴርሞሜትር ጌራ ሳትወስን ኮላ ዝረስኑ ብዛዕባ መንነቴታት ነገራት ከራቑ ሰርግእ ክትብል ኮላ ከዓኒ እቲ ብዛዕባ መንነቴታት ዝበሃል ነገር ቴርሞሜትር ገንፂላ ኢኻ ትሪኦ መጀመርያ እቶም ኣብ ኢትዮጵያ ነቲ ሃገር ብብሄራት ተዛዚዖም መማገሩ ኣርቁ መንግስቱ ሰራዊቱ ዝሃብዎ ፖለቲካል ኤሊት ዱልዱላት ኣብ ዝነበሩ እዋን እታ ትሕሚ ኣስልካ ተቆደቆዶ ተዘይቆዶ ሕታት ጉዳይ ኣይገበርዎ ቁርባ ኣብኣ ድኽም ክብሉ ከለዉ ካብዚ 4 ኪሎ ካብዚ ኣዲስ ኣበባ ጠፋ ናብ ኩሉ እዋን ከ ዝያዳ ንኤርትራ ናይ ምሽርሻር መንነትና ናይ ምጥቃዕ ትኸእሉ ኣሎ ደጊም ጠፊእና ኢና ኣብ ኢትዮጵያ ኣይክንርሕን ኢና ምስ በሉ ከዓኒ ደኪሞም ከዓ ናይ ምጥፋእ እቲ ናቶም ፖለቲካዊ ፕሮጀክት ምስ ፈሸለ ነቲ ክንድኡ ዋጋ ከፊለ ዝሕበረሉ መንነተይ ገንሸል ናይ ምግባር ተሪኦ ከዓ ተበሽዑ ከምዚ ዓይና ኣብዚኣ ተዓፂና ክንቅፅል ኣይንኽእል ኢና ስለዚ ንባሓት መፃኢ ክረና ወደብ ክህልወና ክኽእል ኣሎ ወደብ ክህልወና ዝኾኑ እቶም ዋናታት እንታይ ክህልዎም ኣለና ባእሶም ይፈላለዩ ይገማምዑ እዚኦም ንዓና ይኹን ትመስሉ ዝበሎ እዚኦም ከዓኒ ብሃይማኖት ኣይትቐርቡና ብቋንቋ ኣይትቐርቡና ዝበሎ ቤዚክ መባእታዊ ዝኾኑ ፖለቲካዊ ጌም ስለዚ ኢና እቲ ከምኡ ዝብል ኣተሓሳስባ ሰረተይ ስኢነ ሕጂ ከም ፖለቲካዊ ሓይሊ ጥፋእኹ ኣብ ዝበለሉ እዋን ኢና ዞም ነገራት እዚኦም ቃልዕ ወፂኦም ኣብ ዓውኩ ሙስሊም ካልእ ወደ ሓንቲ እያ ዘለዎ ዘለዎ እንታይ ኢና ንዕዘብ ካብዚ እንታይ ኢና ንድምቱ ብወገነይ ሓድሽ ነገር ኣይ ኣርባዕታት ሰሚዕናዮ ብሓምሳታት ሰሚዕናዮ ቃልሲ ምስ ተጀመረ እውን ኣብ ውሽጢ እቲ ቃልሲ ብወገንካ ሒዝካ ዝነበሩ ፈተነታት ርኢናዮ ኣንጻር ወይ ኣብ ቅድሚ ልቦና ናይ ሕብረተሰብ ኤርትራ ደው ክብል ግን ኣይከኣለን ኣብ ቅድሚ ንመንነትና ዘለና ኣኽብሮት ምስ መንነትና ዘለና ኣብ መንነትና ዘለና ሓበን ደው ክብል ኣይከኣለን ተረትዑ ሎሚ እውን ካብኡ ተሓልፍ ኣይኮነ
اتقادم اب جنا ودابيو بوليتيكا ودابيو خيدلدل መንግስቲ ከይኮነ ሰማዕታት እዚኣቶም ዝሰገሩ ሕብረተሰብ ሉላዊ ሃገር ምስኮነ ባንዴርኡ ምሰንበልበለ ብዲሲፕሊኑ እጹብ ድንቂ ዝኾነ ሚሊተሪ ዘጥረየ ሕብረተሰብ ሎሚ ንድሕሪት ክትመርሶ ዝግበር ፈተነ መቸስ እዋናዊ ተርእዮ ስለ ዝኾነ ኢና ንዘለበሉ እምበር ክንዚ ጉዳይ ኮይኑ ይስማዕ ካብ ኩሉ ዝገርም ስለምንታይ ኣባይ በፂሑ ኣብ ወለደይ በፂሑ ኣቦታተይ ኣባ ሓጎታተይስ ኣንጻር ጣልያን ኣብ ዝገጥሙሉ ዝነበሩ እዋን ዘይተዳኸመ ኤርትራዊ ሃገራዊ መንነት ኣንጻር ሃይለ ስላሴ ኣንጻር ደርጊ ያው ኣብ ድፍዓት እንዳሓደሩ ዘይደኸመን ዘይተሸራረፈንስ ሎሚ ሉላዊት ሃገር ኣብ ዘረከቡሉ እዋን ክንዱ መስዋዕቲ ክንዱ ዋጋ ኣብ ዝተኸፍለሉ እዋን ኣብ ዘበነይ ኣብ ናተይ ወለዶ ኣይመስለኒ ዝቕየር ነገር እዩ እዚኣ ናህና ወለዶ ሕቶ እዚኣ እያ ካልእ ስፅረፍ ኣብቲ ቃልሰይ ሓበን ኣለኒ ኣብኡሲ ኣብኡ ዝተሃንፀ መንነት እዩ ዘሎ ሎሚ ንዕኡ ኣመልክት ሕቶ ኤርትራ ጣልያን ዝሰራሓ ሃገር ኣዲና ክንፀኒሕነት ልቦና እንታይ እዩ እንታይ ረኺቡ ክንዛረበሉ ዝፀናሕና እዩ ሕጂ እቲ ዘሎ ፋሽን እንታይ እዩ ብኸምኡ ጌርካ ኢኻ ነፍሲ ክፍተቱ መግዛእታዊ ጥቑፍ ናትና ጥራይ ኣይኮነን ኤርትራ ካል ሃገር እዩ ተገዚኡ እዚ ኩሉ ኣሜሪካ ግሬት ፓወር ኢልካ ትዛረበሉ ግዛት እንግሊዝ እዩ ሰዋት ኤርትራ ግዛት ጣልያን ስለ ዝኾነት ሃገራዊ መንነት ኣይሃለኻ እዞም ኩሎም ኣሕዛብ መበሎ ነቶም ስምምዕ ናፅነቶም ዝወሃቡ መግዛእቱ ክንዱ ዋጋ ከፊለ እዞም ዝኣኽበሉ መንነተይ ንኸስምዕ ዝኸትክዎ ነዊሕ መስርሕን ቃልስን ስለ ዝዝክር ኣባይ ጥራይ ኣይነበረሉ ኤርትራ ስራሓ ጣልያን ኤርትራ ግዛት ጣልያን ሃገራዊ መንነትና ዘሰኩፎ ወይ ዘናሽወ ነገር ክኾን ኣይክእልን ኤርትራውያን ንካርታ ኢሎም ዝሓምኑ ኦፍኮርስ ካርታ ማለት እኮ መሬትካ ደረቱ ኣበይ እዩ ዝብል ዕቀን እዩ ካርታ ዘይገድሰካ እንትኾን ስለምንታይ ብዛዕባ ሕማራ ትሓምም ስለምንታይ ብዛዕባ ምዝራያን ወልቃይት ትሽግር እዚ ከምዚ ዝብል ዘሎ ሓይሊ ካብ ጅቡቲ ይኮነ ካብ የመን ኣይኮነ ንፈልጥ ኢና ነው ምንጩ ከመይ ገይሩ ብዛዕባ ሕማራ እናተዛረበ ብዛዕባ ምዝራያን ካልእን እናተዛረበ ንዓይ ካርታኻ ዶብካ ኣይትበል ዝብል ኤርትራውያን ታክብሎምን ኤርትራውያን በባሓጎታት እኒዋ ይኮኑ ዝኾኑ ቅድሚት ደቅና ዝገበርዎ እዮም ኦፍኮርስ ኤርትራውያን ኣብ ታሪክና ዩኤን ተኣኪቡ ወሲኑ ዘሕለፎ ውሳነ ብቅልጥና ዝቐየርና ህዝቢ ታሪክና እሱ እዩ ተባይ ታሪክ የብልካን ዝብል ትኾይኑ ፅንፅዋያት እውን ኣይኮነ ታሪክ ህዝቢ ኤርትራ ሃገራዊ መንነት ታሪኹ ንዓለም ብዓለማ ክትሓስብ ክትዛረብ ክሳብ 9 ዓመት ምርት ባፅዕ ተታሒዙ ኣይቅበልውን እዩ ነይሩ እቲ ናትና ልቦና እቲ ናትና ንመንነትና ዘለና መርገፂ ግን እንታይ እስኻ እንታይ ትብል ኣይኮነን ኣብ ሜድያ እንታይ ትዛረቡ ኣይኮነን ኣብ ዩኤን ኮይንኩም እንታይ ትዛረቡ ኣይኮነን ኣነ ብዛዕባ መንነተይ እንታይ ይብል እንታይ ይገብር እዩ ኢሉ ኤርትራዊ ከዓ ገይርዎ ኸ እሱ ታሪክ ኣብ ኤርትራ ዲሞክራሲ የለን ጭቋን ስርዓት እዩ ዘሎ ቁጠባዊ ፍርሰት ኣሎ ካልእ ስለምንታይ ብዛዕባ መንነትካ ንክትስከፍ ሓበንካ ንምጉዳል ዝበሃል ዘረባ ኣሎ ጽቡቕ ስለዚ ተገዳስነትኩም ቀኒልና ጭቆና ኣሎ እንተኾይኑ ሕብረተሰብና ህዝቢና ከመይ ጌርና ፖለቲካዊ ሽግርና ንፈትሕ ዝተኽኣልና ኤርትራዊ ኮይኑ እየ ብዛዕባ
ኣብ ዓደይ ዘሎ ፖለቲካዊ ምዕባለታት ዝሓስብ ኤርትራዊ ኮይኑ ዝእርም ኤርትራዊ ኮይኑ ኣልተርናቲቭ ሓሳብ ዘምፅእ ፖለቲካዊ ፀገም ኣለኒ እንተኮይኑ ናይ መንግስቲ ፀገም ኣለኒ እንተኮይኑ መንነተይ ራሕሪሕ ይገብር ኤርትራዊ ኮይኑ ይእርም ኤርትራዊ ኮይኑ ቃለሶ ነው ኤርትራዊ ጉዳይ ካል ኣብ ኤርትራ ዕብለላ ናይ ሓደ ጉጅለ ኣሎ ናይ ሓደ ናይ ሓደ ብሄር ዝብል መጎቱ ጽቡቕ ብዛዕባ ሙሱብኡ ዝምድንኡ ማሕበራዊ ስግዒታት ናይ ሕብረተሰብ እዚ ትፈልጥዎ ብልኩም ባዕልና ኣለና ኤርትራ ዝምድነታትና ንፈልጥ ሙሱቡና ንፈልጥ መን ካብ መን ውለድ ናይ ኣውራጃ ምሰይን ኣውራጃ እንታይ ዝምድና ኣለዎ ናይ ዞባ ብኸመይ ይመሓደር ኤርትራዊ ሕቶ እዩ ከምኡ ሕቶ ለና እንትኮይኑ ኤርትራዊ ሕቶ እዩ ኤርትራውያን ኮይና ኢና ንገብሮ እምበሪ እዚ ንኽትእርም ኤርትራውነትካ ራሕራሕ ኣይኮነ ስለዚ ኣብ መወዳእታ ንብሎ ኣባና በፂሑ ኣብ ወለዶና በፂሑ ዝቕየር ነገር የለን ኤርትራውያን እስኹም ክትዛረቡ ንሕና ሓና ተግባር ዝበፂሕና እዩ ኤርትራ እሱ እዩ ስኻ ትዛረብ ስኻ ክትውስን ንሕና ሓና ተግባር ኣብ ዝበፂሕና ኣብዚኣ ክኣቱ